ተዛረበኒ ክንብሎ ኢና እሞ እግዚኣብሔር ክዛረበና እዩ። ሎማዓንቲ እግዚኣብሔር ቃል ኣለዎ ንዓኻ፣ ንዓኺ፣ ንዓይ እውን ዝኸውን ቃል፣ ነፍሲ ወከፍና ቃል ኣለዎ። ንመገድኻ ዝኸውን ቃል ኣለዎ እግዚኣብሔር። ንቤትካ ዝኸውን ቃል ኣለዎ እግዚኣብሔር። ንዕለታዊ ናብራኻ ዝኸውን ቃል ኣለዎ እግዚኣብሔር። ንሓዳርካ ዝኸውን ቃል ኣለዎ እግዚኣብሔር። እቲ ምስኪን ኣእወየ፣ እግዚኣብሔር ድማ ሰምዖ እዩ ዝብል እቲ ቃል። እግዚኣብሔር ኣውያትና ዝሰምዕ ኣምላኽ እዩ። እግዚኣብሔር ጸሎትና ዝሰምዕ ኣምላኽ እዩ። ስለዚ ድማ እግዚኣብሔር ሎሚ ምሸት ንዓይን ንዓኻትኩምን ክራኸበና ቃሉ ልኢኹ ኣሎ። ቅልጥፍ ኢለ ሓደ ቃል ከንብበልኩም እየ። እቲ ወንጌልና ስውር እንተኾነ ኣብቶም ዝጠፍኡ እዩ እምበር ተሰወረ። እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ ምእንቲ ከየብርሃሎም ኣምላኽ እዛ ዓለም እዚኣ ንሓሳብቶም ዘይኣምኑ ኣዕሮ። ንሳቶም ብሰሪ ትሪ ልቦምን ብሰሪ እቲ ኣብታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም እብለና ቃል ኣምላኽ። እስከ ዘንበልኩም ዘለኹ ክፍሊ ሓደ ክልተ ክፍሊ እስከ መንፈስ ቅዱስ ነዚ ቃል እዚ ክባርኸልና ኢና። ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እሞ ብወንጌል ኣይሓፍርን እየ። ጎይታ ስለዚ ምሸት ነመስግነካ ኣለና። እንደገና ሎሚ ምሸት ንጽዋዓካ ኣለና። ኣብ ማእከልና ኮንካ ዘገልገልካና ንስኻ ኢኻ። ብገዛእ ኢድካ ትግልገል ኣምላኽ ኢኻ። ገለ ዝሰኣነካ የለን እሞ ኣምላኽና ሎሚ እውን እንደገና እግዚኣብሔር ሎሚ ምሸት ነፍሲ ወከፍና ካብ ቤትና ዝመራሕኻና ንስኻ ኢኻ። ጎይታ ጽዋዓና እግዚኣብሔር ዘጽናዕካዮ ንስኻ ኢኻ። ብመንፈስካ ትግልገል ሎሚ ምሸት እውን ንስኻ ኢኻ። ወእግዚኣብሔር የዒንቲ ነፍሲ ወከፍና ናባኻ ይጥምት ኣለዋ። ተስፋና ንስኻ ኢኻ። ቃልካ ክትልእኸልና እግዚኣብሔር ነፍሲ ወከፍና ዝኸውን እግዚኣብሔር ንዝወደቕና ምትንሳእ እግዚኣብሔር ተሰብርና ምዕራይ እግዚኣብሔር ምዝናን ንዝደኸምና ምብርታዕ እግዚኣብሔር ንዝሓመምና ፈውሲ ዝኸውን ቃልካ ክትልእኸልና ኩሉን ብኩሉን ዝኾን ሙሉእ ቃልካ ክትልእኸልና ወእግዚኣብሔር የዒንቲ ነፍሲ ወከፍና ናባኻ ይጥምት ኣለዋ። እግዚኣብሔር ተስፋ እንገብሮ እንውከሎ ምንም የብልናን ብዘይካኻ። ስለዚ ድማ ወእግዚኣብሔር ሎሚ ምሸት ቃልካ ክትልእኸልና እግዚኣብሔር ተስፋና ንስኻ ኢኻ። እግዚኣብሔር ተስፋና ትምልስ ብዕጽፊ ድርብ እግዚኣብሔር እትምልሰልና እትዛረበና ኣምላኽ ኢኻ እሞ ተመስገን። ጎይታ ቃልካን መንፈስ ቃልካን ኣብ ማእኸልና ኣፍስሶ። እግዚኣብሔር ንቃልካ ንስኻ ቀድሞ እግዚኣብሔር ንቃልካ ብኸምኡ ክዝረብ ንስኻ ኣይትሕደጎ እግዚኣብሔር። ግናኸ ከምቲ ጽሑፍ ጎይታ ድማ ንቃሉ ብዝስዕብ ተኣምራት የጽንዖ ነበረ ከም ተባህለ ሎሚ ንቃልካ ብየሱስ ክርስቶስ ስም ብዝስዕብ ተኣምራት ኣብ ልባትና፣ ኣብ ህይወትና፣ ኣብ ናብራና፣ ኣብ መገድና፣ ኣብ መንፈሳዊ ህይወትና፣ ኣብ ኣገልግሎትና ሎሚ ምሸት ክትስዕበና እግዚኣብሔር ብወድኻ ብየሱስ ክርስቶስ ስም ንምሕጸነካ ኣለና። እግዚኣብሔር እዚ ቦታ ዝተቆጻጸሮ ብየሱስ ክርስቶስ ስም ድሮ ኣብ ማእከልና እግዚኣብሔር ብክብሪ ስለ ዘለኻ ተመስገን። ክልተ ወይ ሰለስተ ኣብ ዝተኣከብሉ ኣብኡ ኣብ ማእከሎም ኣለኹ ኢልካ ኣለኻ እሞ ሎሚ ካብ ክልተ ንበዝሕ ተኣኪብና ኣለና እሞ መንፈስካ ኣብ ማእከልና ስለ ዘሎ ተመስገን። ብኣኻ ባህ ይብለና ኣሎ። ሚስጢር ኩሉ ጽቡቕና ንስኻ ኢኻ። ኩሉ ካባኻን ንኣኻን ብኣኻን እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ጎይታ ይባረኽ። እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። እግዚኣብሔር ይመስገን። ቅድሚ ናብቲ ቃል ምኻደይ፣ ሎሚ ምሸት ዘለኒ መልእኽቲ እግዚኣብሔር ይመስገን ኣብ ልበይ ዘሎ ቃል ሰፊሑ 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 ምእካብ ኣቢኒ። ጎይታ ይባረኽ። እግዚኣብሔር ግን መልእኽቲ ኣለዎ ንነፍሲ ወከፍና። ስለዚ ጽጥ ኢልኩም ክሰምዑኒ ኢኹም እሞ ቀሊል ዝመስል እኳ ቀሊል እኳ ክነሱ ግን እንድሕር ደኣ ክብድ ኢልኩም ከኣ ጎይታ ይመስገን መንፈስ ቅዱስ ኣብ ማእኸልና እዩ። ስለዚ ሎማዓንቲ ቀንዲ ኣርእስተይ ኣውራ ነገር ናይ ቤተ ክርስቲያን ወይ ከዓ ናይ ማሕበር እንታይ እዩ ዝብል እዩ። ንኣኻትኩም ክሓተኩም እየ እሞ ብውሽጥኹም ክትምልስዎ ኢኹም። ምናልባት ትሕቶ ስለ ዝኾንኩ ክምልስዎ መጨረሻ። ምናልባት ቤተ ክርስቲያን እንታይ እያ ትገብር ንዝብል ሕቶ፣ ንምንታይ እያ ቤተ ክርስቲያን ዘላ ዝብል ሕቶ ነፍሲ ወከፍና ንዓኻትኩም ክሓተኩም ክደሊ። ቤተ ክርስቲያን እንታይ እያ ትገብር ዘላ? እንታይ ኢና ንገብር ዘለና? እንታይ እዩ ቀንዲ ኣውራ ዕዮና ከም ቤተ ክርስቲያን እንታይ እዩ? ማሕበር ኣምላኽ ቀንዲ ዕዮኣ እንታይ እዩ ንዝብል ነገር እየ ሎማዓንቲ ክምልስ ክፍትን ብቃል ኣምላኽ መሰረት። ኣብኡ ድማ ንኩላህና ቃል ኣለዎ እግዚኣብሔር። መጀመርያ ቀንዲ ዕላማ ናይ ቤተ ክርስቲያን እንታይ እዩ ዝብል እዩ። ዕላማኣ ምናልባት ቤተ ክርስቲያን ፈውሲ ክትከውን፣ ሕሙማት ኣለዉ ብደገ፣ ብካንሰር ዝሓሙ፣ ብዝተፈላለየ ሕማም ዘለዎም ኣብ ደገ፣ ብዝተፈላለየ ሕማም ዘለዎም ሰባት ንዕኦም ንፈውሲ ዶ ኸውን ቀንዲ ኣውራ ነገራ። እቲ ቃል ዝዛረብ ዘለኹ ሎማዓንቲ ኣውራ ዕዮ ናይ ቤተ ክርስቲያን ቀንዲ ፈውሲ ዶ ኾን ይኸውን? ኩሉ መዓልቲ ኣብ ማእኸልና ፈውሲ ክኸውን፣ ፈውሲ ድዩ እግዚኣብሔር ጸዊዕዋ? ወይስ ቤተ ክርስቲያን ንድኻታት ክትሕግዝ ድያ ዘላ? ድኻታት ኣለዉ፣ ስለዚ ድማ ንድኻታት ክትሕግዝ ድያ ቀንዲ ዕዮኣ? ምናልባት እዚ ዶ ኾን ይኸውን? ወይ እውን ቤተ ክርስቲያን ተኣምራት ክትገብር ዶ ኾን ቀንዲ ኾን ይኸውን ዕዮኣ? ወይ እውን ምናልባት ከምዚ ኣብያተ ክርስቲያናት ዝገብርኦ ቤት ትምህርቲ ክትሰርሕ፣ ጽሩይ ማይ ከተቕርብ፣ እዚ ዶ ኾን ይኸውን ቀንዲ ዕዮኣ? ወይ እውን ኣርዑት ክትሰብር፣ ሰይጣን ዘሸገሮም፣ ሰይጣን ዝኣሰሮም፣ ብማእሰርቲ ዘለዉ ሰባት ክትፈትሕ፣ እሱ ዶ ኾን ቀንዲ ይኸውን ዕዮኣ? ወይሲ ሰላም ስኢና ዘላ ዓለም፣ ሰላም ስኢኑ ዘሎ ሰባት፣ ደቂ ሰባት ሰላም ንምሃብ ዶ ኾን ይኸውን ቀንዲ ዕዮኣ? ወይ እውን ሓጎስ ስኢኖም ብጓሂ ዘለዉ ደቂ ሰባት ሓጎስ ክትህብ ዶ ኾን ይኸውን ቀንዲ ዕዮኣ? ወይስ እንታይ እዩ ዕዮኣ? ቤተ ክርስቲያን ንምንታይ ትነብር ኣላ ንዝብል ሕቶ እየ ሎማዓንቲ ክምልስ። ኣብ መጨረሻ ንዓይ እግዚኣብሔር ዝሃበኒ ኣብ ልበይ ዘሰራሰረኒ ቃል ርግጸኛ እየ ንዓኻትኩም ከምኡ ጎይታ ከም ዝድግፈኩም። እምበኣር ናይ ቤተ ክርስቲያን ቀንዲ ዕዮ ወይ ድማ ኣሳይመንት ክብሎ እየ ወይ ድማ ቤተ ክርስቲያን ክትገብሮ ዝግባእ እንታይ እዩ ኢለ ቅድሚ ምምላሰይ ናይ ሰብ ቀንዲ ሽግር እንታይ እዩ ኢለ ክምልስ ክፍትን እየ። ሰብ ሽግሩ ገንዘብ ምስኣን ዶ ኾን ይኸውን? ድኽነት ዶ ኾን ይኸውን? ሕማም ድዩ ሽግር ናይ ሰብ? ወይስ ናይ ሰብ ሽግር ሰላም ምስኣን ድዩ? ሓጎስ ምስኣን ድዩ? ናይ ሰብ ሽግር ባእሲ ድዩ? ጽልኢ ድዩ? ቁጥዓ ድዩ? ሻራ ድዩ? ዝርግርግ ድዩ? ቅትለት ድዩ? ስኽራን ድዩ? ጓይላ? ወይሲ ናይ ሰብ ሽግር እንታይ እዩ? እንታይ ኮን ይኸውን ሰብ ሽግሩ? ቀንዲ ሽግር ናይ ሰብ እንታይ እዩ? ኣምላኽ እንታይ ዝገብር ዘሎ ብኣና ኣሕዋተይ? ሎማዓንቲ እስከ ነዚ ክንምልሶ ኢና። ብዙሕ ነገር ሎማዓንቲ ገሊኻትኩም ምናልባት ከም ዝጸበኹሞ ከይከውን ይኽእል እዩ። ነቲ ቃል ኣምላኽ ምስ መርመርናዮ ግን ርግጸኛ እየ ጎይታ ክረድኣና እዩ ንኹላህና። እምበኣር ጎይታ ቅድሚ ምምጽኡ ናብ ምድሪ፣ ኣብ ምድሪ ዝነበረ ሽግር እዩ ቅድም ኣይደንቲፋይ ገይርዎ። ኣብ ምድሪ እንታይ ዓይነት ሽግር እዩ ዘሎ? ኣብ ምድሪ ናይ ሰብ ሽግር እንታይ እዩ? ድኽነት ድዩ? ሕማም ድዩ? ጽልኢ ድዩ? ባእሲ ድዩ? ሰላም ምስኣን ድዩ? ወይ ካልእ እዩ? መጽሓፍ ቅዱስ እንታይ ይብለና መስለኩም? ናይ ሰብ ቀንዲ ሽግር ክፈትሕ ጎይታ ክልእኾ ከሎ ሓደ ነገር ገይሩ እግዚኣብሔር። መጽሓፍ ቅዱስ እንታይ ኢልና? ንማርያም ክዛረባ ከሎ፣ ንዮሴፍ ክዛረባ ከሎ እቲ መልኣኽ እንታይ ኢልዎ? ወዲ ክትወልድ እያ፣ ንሱ ኸኣ ንህዝቦም ካብ ሓጢኣቶም ከድሕኖም እዩ እሞ ስሙ ኸኣ የሱስ ክትሰምዮ ኢኻ ኢሉ። ሕጂ ኣሕዋተይ፣ መብዛሕትኡ እዋን ኣነን ንስኻትኩምን መብዛሕትኡ እዋን ቀዳምነት እንገብሮ ነገር ኣሎ። ኣምላኽ ቀዳምነት ናቱ እንታይ ይመስለኩም? ናይ ሰብ ሽግር ድኽነት ከይመስለኩም። ናይ ሰብ ሽግር ሕማም ኣይኮነን። ናይ ሰብ ሽግር ሓጎስ ምስኣን ኣይኮነን፣ ወይ ድማ ካልእ ኣይኮነን። ናይ ሰብ ሽግር ናይ ሓጢኣት ሽግር እዩ ዘሎ። እንታይ ማለት ምዃኑ ቀስ እንዳበልኩ ክትዕገሱኒ ኢኹም። ሓደራ፣ ሓደራ። ኣብ ልበይ ዘሎ ቃል ኣኼባ ኣለና ድሕሪ እዚ። ኣብ ልበይ ዘሎ ቃል ከይካፈልኩኹም ግን ኣይዓጽዎን እየ። ክትዕገሱኒ እንደኾን ተስፋ እገብር። እግዚኣብሔር ይባርኩም። ከም ትዕገሱኒ ከምቲ ኩሉ ሳዕ። እዚ ምስባኽ መስለኒ ኣይመለኽናዮን። ፈጺሙ ኣብ ልበይ ዘሎ ነገር በዚሑ ሰፊሑ ኣብኒ። ብዝኾነ ናይ ሰብ ሽግር ሓጢኣት ስለ ዝኾነ ሕማሙ፣ ጓሂኡ፣ ድኽነቱ፣ ጥሜቱ፣ ምንጩ ኩሉ ሓጢኣት እዩ። ናይዚ ኩሉ ኣብ ሰብ ንሪኦ ዘለና ኣብ መዓልታዊ ናብርኡ፣ ጓሂኡ፣ ድኽነቱ፣ ሕማሙ፣ ቃንዝኡ፣ ምንጩ ሓጢኣት እዩ። ዝገርመኩም ሰይጣን ከማን ኣይኮነን። ዝገርመኩም ምንጪ ናይ ሰብ ሽግር ብምሉኡ ሰይጣን ኣይኮነን። ናይ ሰብ ሽግር ምንጩ ሓጢኣት እዩ። ስለዚ ድማ እዩ ጎይታ እቲ ምንጪ ዝኾነ ሓጢኣት ንዕኡ ካብ ህይወት ሰብ ክብሕጉግ ከልግሶ እሞ ሓራ ክገብሮ ዝተገልጸ ማለት እዩ። እምበኣር ቤተ ክርስቲያን ክልተ ነገር ኣሎ ሎማዓንቲ ክትርድኡን ተስፋ ገብር። ሰብ ክሓምም ከሎ ክደግሞ ስለ ዝኾንኩ፣ ሰብ ክሓምም ከሎ ምልክት የርኢ። ዓሶ ዝሓመመ ሰብ ረስኒ ይገብረሉ። ሕጂ ረስኒ ሕማም ኣይኮነን፣ ዓሶ እዩ ሕማም። ረስኒ ግን እንታይ እዩ? ምልክት። ጎይታ ባርኪ፣ ጎይታ ባርኩም። ምልክት እዩ። ስለዚ ረስኒ እንተ ደኣ ኣለዎ ሰብ ኣብ ውሽጡ ዓሶ ከም ዘለዎ ትፈልጥ እሞ ትፍውሶ ማለት እዩ። ሕጂ ረስኒ ይኮነን ሕማሙ ማለት እዩ። ሕጂ ኣምላኽ መብዛሕትና ኣነ ንስኻትኩምን ሕጂ ብዛዕባ ናይ ሰብ ሕማም፣ ብዛዕባ ናይ ሰብ ሽግር፣ ድኽነቱ፣ መጉሰቓሉ ካልእ ክንርኢ ከለና እዚ እቲ ምልክት እዩ። እቲ ሕማም ግን ኣብ ውሽጢ ዘሎ፣ እሱ ኸዓ ሕማም ሓጢኣት ይበሃል። እምበኣር ሕማም ሓጢኣት ስለ ዝኾነ መጽሓፍ ቅዱስ እንታይ ኢልዎም ጳውሎስ ክዛረቦም ከሎ ሰብ ኤፌሶን ኣብ ካልኣይ ምዕራፍ፣ ንስኻትኩም እቲ ሕጂ ኣብቶም ዘይኣምኑ ዝዓይ ዘሎ ሓለቓ ስልጣን ኣየር ዝነበርኩም፣ ብበደልኩምን ብኣበሳኹምን ድማ ምዉታት ዝነበርኩም ንኣኻትኩም ህያዋን ገበረኩም። ሰብ ዝገርመኩም ሽግሩ ብሰንኪ ሓጢኣት ምዉት እዩ። ምዉት ስለ ዝኾነ ሰብ ሬሳ እዩ። ንመን እዩ ምዉት መስለኩም ኣሕዋተይ? ብሰንኪ ሓጢኣቱ እቲ ናይ እግዚኣብሔር ህይወት፣ ናይ እግዚኣብሔር ህይወት እንታይ እዩ? ጥዕና እዩ። ናይ እግዚኣብሔር ህይወት ሰላም እዩ። ናይ እግዚኣብሔር ህይወት ሓጎስ እዩ። ናይ እግዚኣብሔር ህይወት ሓርነት እዩ፣ ዕረፍቲ እዩ። ጎይታስ መንፈስ ኢልዎ መጽሓፍ ቅዱስ። ኣብቲ መንፈስ ጎይታ ዘሎ ኣብኡ እንታይ ኣሎ? ሓርነት ኣሎ። ዝገርመኩም ሰብ ብሰንኪ ሓጢኣቱ ነቲ ናይ እግዚኣብሔር ህይወት ክለማመድ ኣይክእልን እዩ። ሕጂ ከየዕርፍ ንኣምላኽ ምዉት እዩ። ብሰንኪ ሓጢኣቱ ምዉት ስለ ዝኾነ ሰላም ኣምላኽ ክለማመድ ኣይክእልን እዩ። ሰላም ዕረፍቲ ኣምላኽ ክለማመድ ኣይክእልን እዩ። ጥዕና ናይ እግዚኣብሔር፣ ሰላም ኣምላኽ፣ ምስ ኣምላኽ ምምልላስ ንዕኡ ምዉት እዩ። ስለዚ እምበኣር ናይ ሰብ ሽግር ከም ዝበልኩኹም ብሰንኪ ሓጢኣቱ ምዉት ስለ ዝኾነ ካብ ህይወት ኣምላኽ፣ ካብቲ ምልኣት ህይወት ኣምላኽ ተፈልዩ ስለ ዘሎ ማለት እዩ። ስለዚ እምበኣር ናይ ሰብ ሽግር እቲ ሲምፕተም ወይ ድማ እቲ ምልክት ኣይኮነን። ኣብ ውሽጢ ካልእ ሕማም ኣሎ። ኢንፋክት እንታይ ኢሎም መስለኩም? ገሊኦም ሓካይምሲ እንታይ ይብሉ መስለኩም? ንዓሶ ዝሓመመ ሰብ ናይ ረስኒ ዘጉድል መድሃኒት ምሃብ ገበን እዩ ይብሉ። ሕዙኒ እንታይ ይብል ከም ዘለኹ። ምኽንያቱ ካልእ ሓኪም ክረኽቦ ከሎ ወይ ድማ እቲ ሰብ ረስኒ ስለ ዘይብሉ ሓኪም እኳ እንተረኣዮ ሕማሙ ክፈልጦ ኣይክእልን እዩ። ምኽንያቱ ካልእ ሓኪም ነየናይ ሓኪምዎ እዩ? ነቲ ረስኒ። ክፍወስ ዝነበሮ ግን እንታይ እዩ? እቲ ውሽጢ ዝነበረ ሕማም እዩ ክፍወስ ነይርዎ። እቲ ውሽጢ ዝነበረ ሕማም ስለ ዘይተፈወሰ ስቲል እቲ ሰብ ብሕማም ክመውት ይኽእል እዩ። ሓኪም ከይፈለጦ፣ ምኽንያቱ ሓኪም እንታይ እዩ ኮይኑ እንዳበለ ክመራመር ከሎ ረስኒ የለን። መብዛሕትኡ እዋን ቤተ ክርስቲያን ርኢኹም ኣነ ንስኻትኩም ነቲ ምልክት ኢና ንጎይ ንውዕል። ናይ ሰብ ሽግር ግን ኣብቲ ውሽጢ ኪኖ እቲ ምልክት ዲፐር ውሽጢ ንኣምላኽ ምዉት ስለ ዝኾነ፣ ብሓጢኣቱ ስለ ዝሞተ፣ ስለዚ ምልክት የርእየና ኣሎ። ብሓጢኣቱ ዝሞተ ሰብ ናይ እግዚኣብሔር ህይወት ክነብር ኣይክእልን እዩ። ሰላም ክህልዎ ኣይክእልን እዩ። ዕረፍቲ ክህልዎ ኣይክእልን እዩ። ስኒት ክህልዎ ኣይክእልን እዩ። ስለዚ እዚ ሰብ እዚ ንሽዑ እኳ እንተዓረቕካዮ ንጽባሒቱ እንደገና ክምለሶ እዩ። ምኽንያቱ እቲ ምንጪ ገና ስቲል ኣብኡ ስለ ዘሎ። እምበኣር ክልተ ነገር ነጊረኩም ኣለኹ። ሰብ ብሓጢኣቱ ካብ ኣምላኽ ተፈልዩ መይቱ ኣሎ። መጽሓፍ ቅዱስ ዓንተይ ዘበኩልኩም ክፍሊ፣ እቲ ወንጌልና ስውር እንተኾይኑ ሲሉ ኣብቶም ዝጠፍኡ እዩ ተሰወረ። እቲ ብርሃን ወንጌል ናይ ኢየሱስ ክርስቶስ ክብሪ፣ ክብሪ ክርስቶስ፣ ንሱ ኸዓ ምስሊ ኣምላኽ ምእንቲ ከየብርሃሎም ኣምላኽ እዛ ዓለም እዚኣ ንሓሳብቶም ዘይኣምኑ ኣዕሮ ኢሉ። ሕጂ እንታይ እዩ? ሰብ ብሰንኪ ሓጢኣቱ መይቱ ኣሎ፣ ካልኣይ እውን ዕውር እዩ፣ ክርኢ ይክእልኒ። ስለዚ ሃሰሰስ እናበለ ስለ ዝኸይድ ዘሎ ናይ እግዚኣብሔር ሓሳብ ንዕኡ ትርጉም የብሉ። ጸልሚትዎ ስለ ዘሎ ነቲ ናይ እግዚኣብሔር ሓሳብ ክፈልጦ ኣይክእልኒ። ዑረት ኣለዎ፣ መይቱ ኣሎ፣ ብሰንኪ ሓጢኣቱ መይቱ ኣሎ። ስለ ዝሞተ ኸዓ ህይወት ኣምላኽ፣ ናብራ ኣምላኽ፣ ሰላም ኣምላኽ፣ ዕረፍቲ ኣምላኽ ክለማመድ ኣይክእልኒ። ስለዚ ድማ ኢና ሓንሳብ ሓንሳብ ንሓደ ነገር ነቲ ሲምፕተም ጥራይ ሰባት ክፍውሱ ከለዉ እቲ ሓጢኣት ኣብ ውሽጢ ዘሎ ኮይኑ ኣይልወጥን እዮም። ኣብ ቤተ እግዚኣብሔር ብዙሓት ዘይተለወጡ ክህልዉ ይኽእሉ እዮም፣ ክገርመኩም። ሲምፕተም ብደገ ምናልባት ጽምዋ ዝስምዖ ሰብ ጽምዋ ኣብ ማእኸልና ምስ መጸ ጽምዋ ይኸደሉ እሞ ንግዚኡ ሲምፕተም ፈዊስና እቲ ውሽጢ ዘሎ ሕማም ግን ኣይተፈወሰ። ሓደ ግዜ ቀረባ እዋን ጋዜጣ ከንብብ ከለኹ ኣብ ዓድና ዝኾነ ሲ እንታይ ኣንቢበ? ንሓደ ሰብ ኣንቢብኩሞ ትኾኑ ኣይፈልጥን። ንሓደ ሰብ ሲ ክጽለየሉ ናብ ካልእ ዓዲ ሰዲዶሞ። ደሓር ኣብታ ዓዲ ከይዱ ሰሙን ኣብ ቤተ ክርስቲያን ተቐሚጡ ተጸልየሉ። ክጽለየሉ ቀንዩ ምስ ተመልሰ ናብ ዓዲ እግዚኣብሔር ዝፍውስ ኣምላኽ እዩ። ነገር ግን ሰባት ንሕና ኣመንቲ ካብ ርእሰይ ጀሚረ ይብለኩም ዘለኹ ብዛዕባ እቲ ደገ ዘሎ ምልክት ሕማም ክፍውሱ ክጽልዩ ክብሉ እቲ ውሽጢ ዝነበረ ሕማም ስለ ዘይተፈወሰ ናብ ዓዲ ተመሊሱ ነቲ ዝሓገዞ ኣገልጋሊ ናብ ቤት ማእሰርቲ ልኢኽዎ። ኣይተፈወሰን። ውሽጢ ዝነበረ እዩ ክፍወስ ነይርዎ። ከም ዘለዎ ኣብ ቤት ኣምላኽ ሰሙን ገይሩስ ዝወፅእ፣ ዓመት ገይሩ ዝወፅእ እውን ኣይሰኣልኒ። ምኽንያቱ ብደገ ዘሎ ሲምፕተም ስለ ንፍውሶ እቲ ውሽጢ ከም ዘለዎ ክህሉ ከኣል እዩ። እምበኣር ኣሕዋተይ፣ ደቂ ሰባት ብሰሪ ልቢ ትሮም ኢሉ መጽሓፍ ቅዱስ፣ ድንቁርና ኣእምሮኦም ጸልሚት ካብ ህይወት ኣምላኽ ርሒቖም ኢሉ ጸሓፋይ ጳውሎስ። ብሰሪ ትሪ ልቦምሲ ብድንቁርንኦም ኣእምሮኦም ካብ ህይወት ኣምላኽ ማለት ጥዕና፣ ሰላም፣ ለውሃት፣ ሕያውነት፣ ዕረፍቲ፣ ፍቕሪ፣ ድንጋጸ ማለት እዩ። ናብዚ ነገር እዚ ከይመፁ ከመይ ገይሮም? ምኽንያቱ ብሰሪ ድንቁርንኦም ኣእምሮኦም ጸልሚት ኢልዎም። እምበኣር ናይ ሰብ ሽግሩ ነግረኩም፣ ብሰንኪ ሓጢኣት ናብ ሓጢኣት ከልኪልዎ መይቱ ኣሎ። ናብ ኣምላኽ ከይመጽእ ከኣ ኣእምሮኡ ጸልሚቱ ብዑረት ይመላለስ ኣሎ። ዮሃንስ ክጽሕፍ ከሎ ከምዚ ኢሉ፣ ጎይታ ባዕሉ ክዛረብ ከሎ እንታይ ኢሉ? ሰብሲ ግብሮም ክፉእ ስለ ዝኾነ እንታይ ሓርዮም ኢሉ? ጸልማት ሓርዮም ኢሉ። ኣብ ጸልማት እዩ ዝመላለስ ዘሎ ሰብ ገርመኩም። እምበኣር ቤተ ክርስቲያን ቀንዲ ስርሓ እንታይ ምዃኑ እንዲ ሕቶ ኢሎም መዓንቲ ኣሕዋተይ። ቤተ ክርስቲያን ብዛዕባ ፈውሲ ዶ ትኸውን ትኸውን? ብዛዕባ ገንዘብ ዶ ይኸውን ይኸውን? ሰብ መሀብተሚ ዶ ትኸውን ትኸውን ቤተ ክርስቲያን? ምናልባት ሰብ ጽምዋ ዝስምዖ ኣብ ማእኸልና ነእትዎ ኢልና ምእንቲ ካብ ጽምዋ ክድሕን ዶ ኾን ይኸውን ቤተ ክርስቲያን ትህሉ? ወይ ካልእ ሽግር ስለ ዘለዎ ክንጽልየሉ ሕማሙ ዶ ኾን ይኸውን? ቀስ እንዳበልኩ ክምልሶ ከለኹ ንኹላህና ዝኸውን ንዓይ ዝኸውን ቃል እግዚኣብሔር ዝሃበን ንዓኹምን ከም ዝኾነኩም ርግጸኛ እየ። ስለዚ መጽሓፍ ቅዱስ እንታይ ኢሉ? ጸልማት ሓሊፉ እዩ እሞ እቲ ብርሃን ሓቂ እውን ድሮ እኳ የብርህ ኣሎ ኢሉ። ሕጂ እንታይ እዩ? ኣብ ክርስትያን ክትመጽእ ከለኻ ጸልማት ኢኻ እዩ ዝግፈፍ ማለት እዩ። ናብ ብርሃን ትመጽእ እሞ ናብ ህይወት ኣምላኽ ትመጽእ ማለት። ኣብቲ ህይወት ኣምላኽ ኣብኡ ዕረፍቲ ኣሎ። ህይወት ኣምላኽ ኩሉ ነገር ጽቡቕ እዩ። ስለዚ ድማ መጽሓፍ ቅዱስ ቀደም ጸልማት ነርኩም፣ ሕጂ ግና ብርሃን ኢኹም። ስለዚ ሰብ ኣብ ጸልማት ይሽግሩ እምበኣር ኣብ ጸልማት ስለ ዘሎ ዓለም ብምሉኣ በቲ እኩይ ተታሒዛ ስለ ዘላ ቤተ ክርስቲያን ቀንዲ ዕዮኣ ዕዮ እንታይ ምዃኑ እዩ ጽቡቅ ገይረ ክገልጾ እየ ቀስ እናበልኩ ክኣቱ ከለኹ። ከምቲ ዝበልኩኹም ናይ ሰብ ሽግር ቀንዲ ሽግሩ ሓጢኣት እዩ። እዚ ከዓ ብድንቁርንኡ ዝመጽእ እዩ ማለት እዩ። ስለዚ ከምቲ ዝበልኩኹም ናይ ሰብ ሽግር እቲ ብደገ ዘሎ ምልክት እንድሕር ፈዊስካዮ ክትፈልጦ ኣይትኽእልን ኢኻ። ሰላም ኣብ ውሽጡ ሰላም ስለ ዝረኸበ ኣብ ማእከል ማሕበር መጺኡ ምናልባት ተጸሊሉ ስለ ተፈወሰ ኣማኒ ኮይኑ ንብሎ። ወይ እውን ኣብ ማእከል ማሕበር ዝመጽእ ኣሕዋት ምስ ኣፍቀርዎ ንተወሰነ ፍቕሪ ምስ ሃብናዮ ምስ ሃበና ኣብኡ እውን ተፈወሰ ይመስለና። ሎሚ ጎይታ ንነፍሲ ወከፍና ክዛረበና ደልዩ ኣሎ። ጎይታ ግን እቲ ውሽጢ ይገርመኩም፣ ኣምላኽ ንወዱ ክልኡ ከሎ ንዓለም ካብ ሓጢኣታ እዩ ዝብል። ምናልባት ጠምዩ ዝነበረ እንጌራ ምስ ሃብካዮ እንጌራ ምስ በልዐ ሽዕኡ ምስ ሓገዝካዮ ኣማኒ ኮይኑ ትብሎ ማለት እዩ። ጎይታ ግን ንሱ ዶ ኾን ተልእኾ ኣብ ሓባር ኣምላኽ ኣሕዋተይ? ትፈልጡ ዲኹም? ሎሚ ኣብ ዘለናዮ ዓለም ኮነ ናብ ዓድና እውን ከይመጽእ ዝሽግረና እንታይ ምዃኑ? ቤተ ክርስቲያን ከምኡ ክትገብር ጀሚራ፣ ሽጉር ክትህብ ጀሚራ፣ ብሽጉር ብምሃብ ብገለ እሞኒ ካባና ንላዕሊ ዝህቡ ጆብ ሰንተር ዝበሃሉ መጺኦም። እንታይ ገብር ክመጽእ ካባና ሰብ? ምኽንያቱ እቲ መፍትሒ እሱ ይኮነ ሲምፕተም ደኣ ንሶም ኩሉ ሰብ ቤተ ክርስቲያን ጥራይ ከይመስለኩም። ምናልባት ሕሙማት ጥራይ ተኮይኑ፣ ኩን ኤሊዛቤት ዝበሃል ሆስፒታል ርኢኹም ኣለኹም፣ ከመይ ዝበለ ዓራት ዘለዎ፣ ሓካይም እናመፁ ዝርኢኻ ፀኒሖም፣ እሱ ስለ ዝመፀ ከዓ ንዕኡ እውን ሉክ ኣፍተር ዝገብሩ ሰባት መፅኦም። ስለዚ ቤተ ክርስቲያን እንታይ እንዳኾነት መፅያ? ኢረለቫንት። ቤተ ክርስቲያን ግን ዝገርመኩም ኢረለቫንት ክትከውን ክግባኣ ዶ ተልኩም ሎም መዓዝ መልሲ ኣሕዋተይ። ኣነ ንስኻትኩም እንሲ ሳቱ ዕዮ ስለ ዝወፃና ዲና ብዙሓ ቤተ ኣምላኽ ሰባት ጠፊእዎም ዘሎ፣ ንሕና እውን ኢና ዓቢ ዘለና። እምበኣር መጽሓፍ ቅዱስ እንታይ ኢሉ? ሃዋርያ ጳውሎስ ንሕና ልኡኻት ክርስቶስ ኢና ምስ በለ እንታይ ኢሉ ምስለኩም? ምስ ኣምላኽ ተዓረቑ እንዳበልና ኣብ ክንዲ ክርስቶስ ኮይንና ንልምነኩም ኣለና። ሰብ ዝገርመኩም ምስ ኣምላኽ ተጻሊኡ ስለ ዘሎ፣ ተባኢሱ ስለ ዘሎ፣ ካብ ህይወት ኣምላኽ ስለ ዝረሓቐ ሽግሩ፣ ኩሉ ሽግር ስዒብዎ ኣሎ። ኩሉ ሽግር ሚስጥሩ ምንጩ ሓጢኣት ይበሃል። እቲ ሓጢኣት ከይተባሕጎገ፣ እቲ ምንጪ ሓጢኣት ከይከደ፣ እቲ ሓደ ንግዜኡ ወላ እንተፈወስካዮ፣ እቲ ሽግር ኣሎ ስቲል። ሰብ ረስኒ ኣብ ማይ ዝሑል፣ ምናልባት በረድ ጌርካ ተዝሒልካዮ ካብ ዓስኡ፣ እቲ ዓሶ ግን ኣብ ውሽጡ ኣሎ ዝኸፍአ ማለት። ኢንፋክት ዓስኡ ከላ፣ ዓስኡ ተፈዊሱ ንግዜኡ ረስኒ ተለዎ ኮይኑ ብግዜ እንታይ ክኸውን እዩ? ክሓዊ እዩ። እምበኣር ናይ ማሕበር ኣምላኽ ዕዮሲ እንታይ እዩ? ምስ ካልእ ኩሎም ሃይማኖታት ሎሚ ቀይሕ መስቀል ክትብል ከለኻ እቲኦም ከዓ ገለ መስቀል፣ ሰማያዊ መስቀል፣ ቀጠልያ መስቀል እናበሉ ከዱ። ቤተ ክርስቲያን ሕጂ ዝገርመኩም ሲ ሆስፒታል ዝበሃል ኣብ ታሪኽ ሮማውያን ጥራይ ነይርዎም። ሮማውያን ንወተሃደራቶም ዝኸውን ውግኣት ወተሃደራት ክመፁ ከለዉ ሆስፒታል ዝበሃል ምሂዞም ነይሮም። ካልእ ሰብ ግን ክሕከም ኣብ ገዝኡ እዩ ዝመውት ነይሩ። ዳሕራይ ግን ቤተ ክርስቲያን ምስ መፀት እያ ሆስፒታል ዝበሃል ጀሚራ። ልክዕ ምስ ተልኡ ከዓ ንሕሙማት ምድጋፍ ዝበሃል ጀሚራቶ። ፅቡቅ እዩ። ምሕጋዝ ፍቓድ ኣምላኽ እዩ። ነገር ግን ቀንዲ ተልእኾና እሱ ኣይኮነን። ደሓር ዝገርመኩም ሆስፒታል ምስ መፀ፣ ካልኦት ሃይማኖታት እውን መንግስታት እውን ሆስፒታል ክገብሩ ጀሚሮም። ስለዚ እቲ ቀንዲ ሽግር ኣብ ዘለዎ እናሃለወ ቤተ ክርስቲያን እንታይ እናኾነት መፅያ? ቀደም ብሕክምና ትሕዞም ዝነበረት ሕክምና እናገበረት፣ ሓገዝ እናሃበት፣ ገንዘብ ኣይደለዎም እናሃበት፣ ምናልባት ንድኻታት እናሓገዘት ትሕግዞም ነበረት። ሕጂ ግና መንግስቲ መፂኡ እንታይ ይገብር? ክሕግዝ ጀሚሩ። ካልኦት ሃይማኖታት እውን ከምኡ ክገብሩ ጀሚሮም። ቀይሕ መስቀል ኢላ ንሳ፣ ንሳቶም ድማ ካልእ መስቀል፣ ካልእ ናታቶም ምልክት እናገበሩ ኩሎም። ዝገርመኩም ናይ ቤተ ክርስቲያን ተልእኾ ስለ ዝሰሓትናዮ እምበር ናይ ቤተ ክርስቲያን ተልእኾ ክሽፍን ዝኽእል ሓይሊ የለን ኣብ ምድሪ ብጀካ ቤተ ክርስቲያን። በይና ጥራይ ክትዓዮ ትኽእል ኣብ ምድሪ ገፊሕ ደገ ኣሎ። እምበኣር ከምቲ ዝበልኩኹም መጽሓፍ ቅዱስ ሰባት ኣብ ጸልማት ስለ ዘለዉ እንታይ ኢሉ ቃል ኣምላኽ ንጢሞቴዎስ ክጽሕፈሉ ከሎ ጳውሎስ ከምዚ ኢልዎ፣ እዚ ኣብ ቅድሚ እቲ ኩሉ ሰብ ክድሕን ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ኢልዎ። ሕጂ ናይ እግዚኣብሔር ሓሳብ እንታይ እዩ? ናብ ምድሓን ክመጽእ ኩሉ ሰብ እዩ። ኩሉ ሰብ ናብ ምድሓን ክመጽእ ግን እንታይ የድልዮ? ፍልጠት ሓቂ። ሰብ ኣብ ጸልማት ስለ ዘሎ፣ ሰብ ተሸጊሩ ስለ ዘሎ፣ ሰብ ዒሩ ስለ ዘሎ፣ ምስትውዓሉ ጸልሚትዎ ስለ ዘሎ፣ ብሓጢኣቱ ምዉት ስለ ዝኾነ፣ ካብ ህይወት ኣምላኽ ርሒቑ ይነብር ኣሎ። ካብ ህይወት ኣምላኽ ክምለስ ተኾይኑ ግን ንምድሓን ዘኽእሎ ፍልጠት ሓቂ የድልዮ። እምበኣር ፍልጠት ሓቂ ቤተ ክርስቲያን ጥራይ እያ ክትህብ ትኽእል። ገንዘብ ዶ፣ ካልእ ዶ፣ ፈውሲ ዶ፣ ሓገዝ ዶ፣ ጽምዋ ዶ፣ ኣብዛ ዓዲ ሶሻል ሰርቪስ ዝበሃሉ ኣለዉ ከም ትፈልጥዎ። ሓገዝ ድሕር ደሊኻ ዝበለጸ ትሬንድ እዮም ብኡ ይሕግዝዎ ንሰብ። እምበኣር ፍልጠት ሓቂ ዝበሃል ግን ንምሁራት፣ ዘይተምሃሩ፣ ንሃብታማት የብሎምን። ሃይማኖት ንዘለዎም የብሎምን። ኣብ መንጎ ኣምላኽን ሰብን ዘሎ ጋግ ግን እዚ ሞት እዚ፣ ካብ ህይወት ኣምላኽ ርሒቕካ ምንባር ሞት እዚ ብጀካ ቤተ ክርስቲያን ፈውሲ ዘለዎ ኣብ ምድሪ ሰብ የለን። ስለዚ ቤተ ክርስቲያን እምበኣር እቲ ቀንዲ ዝኾነ ስርሓ ኣብ መንጎ ኣምላኽን ሰብን ኮይና ንሕና ልኡኻት ኢና እሞ ኣብ ክንዲ ክርስቶስ ኮይና ምስ ኣምላኽ ተዓረቑ ንብለኩም ኣለና ኣብ ክንዲ ትብል ስለ ዝወፀት እያ። ሪኢኹም? እቲ ቀንዲ እንታይ እዩ ተልእኾኣ? ምስ ኣምላኽ ክትተዓረቕ እዩ እግዚኣብሔር ልኢኽዋ። ኣብ ግብሪ ሃዋርያት ምዕራፍ 17 ሓደ ሓሳብ ንረክብ ኣብኡ። ኣብኡ ሃዋርያ ጳውሎስ ኣብ ኣቴና ክዘውር ከሎ፣ ኣቴንስ ማለት እዩ፣ እናዘረ ከሎ ኣብኡ ንዘይተፈልጠ ኣምላኽ ዝብል ጣዖት ምስ ረኣየ ኣምዑቱ ተናዊጹ፣ ደሓር እንታይ ኢልዎ? እምበኣርሲ እዚ ከይፈለጥኩም ተምልኽዎ ዘለኹም ንዕኡ ኣነ መን ምዃኑ ክነግረኩም እየ ኢልዎ። ከይፈለጥኩም እተምልኽዎ ዘለኹም። ዝገርመኩም እንታይ ክብል ከም ዘለኹ ሕዙኒ። ሰብ ኣቴና ኣብቲ ቃል ረኣይዎ ኢኹም። ሰብ ኣቴና ከዓ ኣብዚ ሓድሽ ነገር ምስማዕ ንኻልእ ግዜ ኣይነበሮምን። ሰብ ኣቴና እዚኦም ሰባት እዚኣቶም ፍላስፋታት እዮም፣ ምሁራት እዮም፣ በቲ እዋን እዚ ስልጡናት እዮም። ዝገርመኩም ግን እዞም ስልጡናት ሰባት እዚኣቶም ብዛዕባ ኣምላኽ ፍልጠት ደናቑር ነይሮም። ምስ ኣምላኽ ምትዕራቕ ዝበሃል ነገር ድንቁርና ነይርዎም። ስለዚ ጳውሎስ ወላ ምሁራት ኩኑ፣ ወላ ሃብታማት ኩኑ፣ ወላ ስልጡናት ኩኑ፣ ነቲ ሓቀኛ ኣምላኽ ከፋልጠኩም እየ ሎማዓንቲ ኢልዎም። ምስ ኣምላኽ ዕርቂ ክትገብሩ ኣብ ክንዲ ክርስቶስ ኮይንና ተዓረቑ ንብለኩም ኣለና ኢልዎም። ሕጂ እምበኣር ቤተ ክርስቲያን ተልእኾኣ ምኽሪ ኣምላኽ ንሰባት ምፍላጥ እዩ። ናይ እግዚኣብሔር ኣብ መንጎ ሰብን ኣምላኽን ተኸፊቱ ዘሎ ነቓዕ፣ እቲ ብክርስቶስ የሱስ ጥራይ ክምላእ ዝከኣል፣ ብጀካ የሱስ ካልእ ክመልኦ ዘይክእል ነገር። እዚ እናሃለወና ከሎ ኣብ ክንዲ ኣምላኽ ኮይንና ተዓረቑ ኢልና ንሰባት ናይ ምስጋር፣ ካብ ሞት ናብ ህይወት፣ ካብ ጸልማት ናብ ብርሃን ዘሳግር፣ ናብ ደሚቕ ብርሃን እዩ ቃል ኣምላኽ፣ ዘገርም ብርሃን ዘሳግር ቃል እናሃለወና ከሎ፣ ንሕና ግን ዝገርመኩም ቤተ ክርስቲያን ናብ ሃለውለው ከይዳ። ስለዚ ድማ ሎሚ ከም ትርእይዋ ስራሕ ፈቲሓ፣ ትምህርቲ ቤታት ጌራ፣ ሆስፒታላት ጌራ፣ ገለ ጌራ እናሓገዘት ክትሕዞም ጀሚራስ፣ ካልኦት ክሕግዝዎም ምስ ጀመሩ ባይ ኢሎማ ከይዶም። ሕጂ እምበኣር ቤተ ክርስቲያን ዘድልያ እንታይ ተልኩምኒ? ኣብ መንጎ ኣምላኽን ሰብን ዘሎ ሞት፣ ብሓጢኣቶም መይቶም ስለ ዘለዉ፣ ዓዊሮም ስለ ዘለዉ፣ ዲያብሎስ የዐዊርዎም ስለ ዘሎ፣ ጸልሚትዎም ስለ ዘሎ፣ ነዚኣቶም ወንጌል እዩ ዘድልዮም ኣሕዋተይ። ቀዳምነት ናይ ቤተ ክርስቲያን ተልእኾ ፈውሲ ኣይኮነን። ቀዳምነት ተልእኾ ናይ ቤተ ክርስቲያን ፈርዘር ክኸይድ ሎማዓንቲ ነርኩም። ኣርዑት ምስባር ኣይኮነን፣ ምድሓን እዩ። ሰብ ምስ ደሓነ ዝገርመኩም የሱስ ናብ ህይወቱ ምስ መጸ፣ የሱስ እዩ እቲ ኣርዑት ዝሰብር፣ የሱስ እዩ ዝፍውስ፣ የሱስ እዩ ዘናግፍ፣ የሱስ እዩ ዘድሊ ኣሕዋተይ። እምበኣር ሎሚ ምሸት ክነለልዮ ኢና። እስኪ ቀንዲ ሽግሩ እንተ ደኣ ኮይኑ እዚ ንሰባት እምበኣር ፍልጠት ሓቂ ምሃብ እዩ ቤተ ክርስቲያን ስራሕ። ፍልጠት ሓቂ ትህቦም። ኣብ መንጎ ኣምላኽን ሰብን ዘሎ ጋብ ተፈጢሩ ዘሎ ንዕኡ ትህቦም እሞ ሰባት ህይወት ኣምላኽ ክነብሩ ይጅምሩ። ህይወት ኣምላኽ ማለት ከኣ ኣብኡ ዕርቂ ኣሎ፣ ሰላም ኣሎ፣ ዕረፍቲ ኣሎ። ቀዳማይ ጴጥሮስ ምዕራፍ 2 ቁጽሪ 9 እንታይ ኢሉ? ንስኻትኩም ናብ ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነብሩ ንስኻትኩም ሕሩይ ወለዶ መንግስትን ካህናትን እናበለ ይዛረብ። ንስኻትኩም ካብ ጸልማት ናብ ዘገርም ብርሃን ዝጸዋዓኩም። ቃል ኣምላኽ ዝገርመኩም፣ እዚ ስብከት ዕሽነት ዝብሎ ዘለኹ፣ እዚ ወንጌል እዚ ንሰባት ካብ ጸልማት ናብ ዘገርም ብርሃን ዘእቱ፣ እቲ ዝበለጸ እናሃለወ ከሎ ሰባት ንሕና ሎሚ ዘንጊዕናዮ ዝጸናሕና፣ ሓንሳብ ሓንሳብ እውን ዲያብሎስ ኮነ ኢሉ ዘደናግረና። እቲ ሓቀኛ ነገር እንታይ እስከ? ሰባት ኣብ ጸልማት ኣለዉ፣ ድንግርግር ኢልዎም ኣሎ። ትፈልጡ ዲኹም? ሰባት ሃብታማት ክኾኑ ይኽእሉ እዮም፣ ግን ሓጢኣተኛታት እዮም። ቅድሚ 2000 ዓመት ጎይታ ከሎ ዝነብሩ ነበሩ። ምናልባት ብኣድጊ፣ ብጻዕብ ኣድጊ ይኸድ ነይሩ። ሎሚ ከ ብምንታይ ይኸዱ? ብሮኬት። ክዳኖም ድማ ናይ ሽዑ ደሓን ጠይቂ ነይሩ በሎ። ሎሚ ድማ ዝተፈላለየ ክዳውንቲ ኣለዎም። ኣብ መንጎ ናይ ቀደም ሰብን ናይ ሎሚ ሰብን ግን ሓንቲ ኣላ፣ ናይ ሓባር ረቋሒ። እንታይ እዮም ክልቲኦም? ሓጥኣን። እቲ ሓጥእ፣ እዚ ሓጥእ። ክዳኖም ስለ ዝቐየሩ፣ ሆስፒታላት ስለ ዝገበሩ፣ ስለ ዝተማህሩ፣ ስለ ዝሰልጠኑ ምስ ኣምላኽ ክዕረቑ ይክእሉን እዮም። ኣብ መንጎ ናይ ቀደም ሰብን ናይ ሎሚ ሰብ ሓደ፣ ክልቲኦም ሓጥኣን እዮም። ክልቲኦም ኣብ ጸልማት ኣለዉ ብዘይ ክርስቶስ እንተ ደኣ ኮይኖም። ስለዚ እምበኣር ናብ ፍልጠት ሓቂ ጥራይ እዩ ናብ ዘገርም ብርሃን ዘእትዎም። ናብ ዘገርም ብርሃን ብገንዘብ ኣይእቶን እዩ፣ ብፍልጠት ኣይእቶን እዩ፣ ብስልጣኔ ኣይእቶን እዩ፣ ብቴክኖሎጂ ኣይእቶን እዩ፣ በዝን በትን ኣይእቶን እዩ። ብፍልጠት ሓቂ ግን ይእቶ። ስለዚ እምበኣር እቲ ሽግር ጸልማት ስለ ዝኾነ ንጸልማት ዝገፎ ፍልጠት ሓቂ ኢልዎ ኣሎ። ናብ ምድሓን ክመጽእ፣ ኩሉ ሰብ ናብ ምድሓን ክመጽእ ምእንቲ ዝደሊ ኣምላኽ ኣቦ ኢሉ ፍልጠት ሓቂ ክረክብ ኢልዎ። እዚ ፍልጠት ሓቂ እዚ መን ምዃኑ ክዛረበሉ እየ ቀስ እንዳበልኩ። ትዕገሱኒ ኢኹም ሓደራኹም። ጎይታ ይባረኩም። ቅልጥፍ ክጅምር እየ ክፍትን እየ ግን። ባይዘወይ ንዓና ከም ኣገልገልቲ ኮነ ከም ቤተ ክርስቲያን ሲ እንታይ ኮነ ሓደራ ተዋሂቡና? እስከ ገለ ክፍሊ እስከ ከንብበልኩም። ቀዳማይ ቆሮንጦስ ምዕራፍ 9 ቁጽሪ 18ን 19ን እንታይ ይብል መስልኩም? ጳውሎስ ክዛረብ ከሎ መቸም ከም ሃዋርያ ጳውሎስ ዝኣክል ናይ ኣምላኽ ሰባት ተሪኢኹሞ ብጣዕሚ ክሳብ ሎማዓንቲ ኣብ ዘመንና ዘለዉ ናይ ኣምላኽ ሰባት ሓደ ሃዋርያ ጳውሎስ ክንዲ 10,000 ኣገልገልቲ ይብሉ ኣይፈልጥን፣ ግን ከመይ ከም ዝነበረ ኣብቲ ግምት ክትርእይዎ ትኽእሉ ኢኹም። እሱ ከምዚ ኢሉ፣ እዚ ፈትየ እንተገበርክዎ ዓስቢ ኣሎኒ ኢሉ። ከይፈተኹ እንተገበርክዎ ግና እዚ መጋቢነት እዚ ብዝኾነ ይኹን ሕድሪ ተዋሂብኒ እዩ። እምበኣርሲ ዓስበይ ደኣ እዩ። እንታይ ኢሉ? ወንጌል እናሰበኩስ እቲ ወንጌል ዘለኒ መሰል ከይወሰድኩ ወንጌል ብኸምኡ እንተነገርኩ እዩ ዘድልየኒ ቀንዲ ሕዚ ሕጂ። እዚ መጋቢነት እዚ ክብል ከሎ ስቲወርድሺፕ ወይ ከዓ ሓደራ ማለት እዩ። ትዝክርዎ እንዲኹም ጎይታ ከምዚ ክብል ከሎ እቲ ንሓደ ባርያሲ ብእምነት ገዲፍዎ ምስ ከደ ነቶም ባሮቱ ብእምነት እናመገቦም ዝጸንሕ ሕያዋይ ጓሳ ኣየናይ ኢልዎ? ሕያዋይ ባርያ ኣየናይ ኢልዎ? እምበኣር ቅዱሳን እዚ መጋቢነት እዚ እንታይ ማለት እዩ? እዚ ሓደራ ጎይታ ዝሃበና ሓደራስ እንታይ ኢሉ? ወንጌል ክሰብኽ። ናይ ጳውሎስ ሓደራ መጋቢነቱ ወንጌል ክሰብኽ እዩ ነይሩ። ዝገርመኩም። ስለዚ ድማ እንታይ ኢልዎ ንሃዋርያ ንጢሞቴዎስ፣ ኣነ ክሳብ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ምኽንያቱ እቲ ቀንዲ ናይ ወንጌል ሓደራ ራእይዎ ኢኹም ዋላ ራእይዎ ዝቕጽል ሳስተይን ዝገብር ወንጌል እዩ። እቲ ካልእ ኩሉ ይመጽእ ማለት እዩ። ሕጂ ሪኢኹም፣ ወንጌል እንድሕር ኣሎ ኮይኑ ተኣምራት ኣሎ። ወንጌል ተሎ ኮይኑ ፈውሲ ኣሎ። ወንጌል ተሎ ኮይኑ ዓርዑት ምስባር ኣሎ። ወንጌል ተኮይኑ ናይ ኣጋንንቲ ሓይልታት ጸልማት ምንዋጽ ኣሎ። ሓንሳብ ሓንሳብ ሪኢኹም ኣለኹም ኣንተ ወይስ ምስ ርእሰይሲ ክጽሊ ከለኹ ሰለስተ ኣርባዕተ መዓልቲ ሲ ዋ እዚ ናይ ፈውሲ ኢልና ንገብሮ እንታይ ማለት እዩ? ንርእሰይሲ ናይ ፈውሲ ፕሮግራም ዝበሃል ኣሎ። ወይ ካበይ ደኣ መጽያ ኢለ ፈውሲ ኣይሃሉ ይበልኩም። ኣውራ ነገር ግን ክነስተብህለሉ ይግባና። እስኪ ደሓን እናኸድና ክንከይድ ከለና እታ ካልኣይቲ ክፍሊ ናይ ጳውሎስ እሞ ከም በልኩም ቀዳማይ ጢሞቴዎስ፣ ኤፌሶን 3:9 ዘላ ኣብ ሳልሳይ ምዕራፍ ኤፌሶን እንታይ ኢሉ ኣሎ ጳውሎስ ብዛዕባ እቲ ሚስጢር መጋቢነት ኣብ ዘመናት ኩሉ ንሃዋርያት ኮነ ነቢያት ነዚ ሎሚ ተገሊጽሎም ዘሎ ንነቢያት ዘይተገልጸሎም ሚስጢር ንኣይ ተገሊጽለይ ክብል ከሎ ሓደ ነገር ኢሉ ኣለዉ። ንኣይ ካብ ኩሎም ነጠቕ ንዝብል እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ ኢሉ። እዚ ዘይምርመር ሃብቲ ክርስቶስ ነህዛብ እዚ ጸጋ እዚ ተዋህበኒ ኢሉ። ሕዝዎ ሕጂ ክንዝንግዖ ዘይብልና ሃዋርያ ጳውሎስ ተልእኹ ራእይዎ ሕጂ እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ ኢሉ። ከም ተልእኾ ከማን ንቤተ ክርስቲያን እቶም ኣገልገልቲ ረኣይዎ ንኩሎም ረኣይዎም መምህርን ሃዋርያን ኮንኩ ክብል እዮም ትርእይዎ። እምበኣር እዚ ዘይምርምር ሃብቲ ክርስቶስ እንታይ ማለት ምዃኑ ኣብ ጽሑፍ ኣምጺእዎ ኣሎ። ንሱ ድማ እንታይ እዩ? ክርስቶስ ንኣህዛብን ንህዝብን ንክልቲኦም ከም ዘተዓረቀ ኣብ ክንዲ ኩሎም ከም ዝኾነ እዚ ሚስጢር እዚ ንዓይ ተገልጸለይ እናበለ፣ ነገር ግን ዘድልየኒ ቀንዲ ግን እቲ ተልእኾ ንባዕሉ ሃብቲ ክርስቶስ ንኣህዛብ ክሰብኽ ኢልዎ። እቲ ምስባኽ እዩ ማለት እዩ። ዝገርመኩም ናይ ቤተ ክርስቲያን ተልእኾ ስብከት እዩ። ዝሓለፈ ባይብል ስታዲ ክነጽንዕ ከለና ሲ ሽዑ ኣብ ልበይ ዝተቐመጠ ኢንፋክት ብኡ ዘለዓዓልክዎ ነገር እዩ። ነገራት ኩሉ እንታይ መጺኡ ሕቶ ኣብ ሓደ ነፃ ዓዲ ኣለዉ ኣብዚ ከተማ ናይ እንግሊዛውያን ቤተ ክርስቲያን ሓደ መዓልቲ ዓዲሞም ንክሰብኮም ተዳልየ ክዳነይ ከም ኩሉ ሻዕ ተዳልየ ከይደ። ደሓር ምስ ኣፋለጠኒ ከምዚ ኢሉ ክመጽእ ከገልግለና ኢሉ እቶም ህዝቢ መቸም ብጣቕዒት ጎይታ ባርኮም። ደሓር ግን ኣብ እዝነይ እንታይ ኢለኒ? 6 ደቂቕ ኣለካ ኢለኒ። እንታይ ኢልካ ኢለዮ? ናይ ስብከት ግዜና 6 ደቂቕ ኢለኒ። ደሓር ሒዘ ወፅየ። ኣነ 6 ደቂቕ ክሰብኽ ኣይክእልን ኢለዮ። ኣይሰብኽን ኢለዮ። በል ኣይትበል ብ20 ደቂቕ ኪድ በል ኢልኒ። ደሓር ብ20 ደቂቕ ብክንደይ ንዕኦም ኣፍቂድዎም ንሎማዓንቲ። ምኽንያቱ መብዛሕ ፕሮግራሞም ናይ 4 ሰዓት እዩ፣ ስብከት ግን 6 ደቂቕ እዩ። ምኽንያቱ ካልእ ነገራት ኣሎ ዝዓይዎ፣ ናይ ገለ ግዜ ዝበሃል ኣሎ፣ ናይ ገለ ግዜ ዝበሃል ኣሎ። ዝገርመኩም መጽሓፍ ቅዱስ ግን ገና ክርእየኩም እየ። ተገሪመ እየ ኣነ ንባዕለይ። ተገሪመ ንባዕለይ ይገርመኩም። ምኽንያቱ ካልእ መዘናግዒታት ኣሎ፣ መዓት፣ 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 መዓት። መጽሓፍ ቅዱስ እንታይ ከም ዝብል ሎማዓንቲ ነዚ እዩ። ኢንፋክት ኣብቲ ክፍሊ ተሪኢኹሞ ሓደ መዓልቲ ሃዋርያ ጳውሎስ ለይቲ ክምህሮም ምስ ሓደረስ ሓደ እንታይ ኮይኑ ይብለና? ወዲቑ። ምኽንያቱ ለይቲ ሙሉእ ክዛረቦም ሓዲሩ ይብለና ቃል ኣምላኽ። ሕጂ ሰብ ናይ ቤተ ክርስቲያን ተልእኾ ሃብቲ ክርስቶስ ንኣህዛብ ክሰብኽ እዩ። ሃብቲ ክርስቶስ ክሰብኽ። ሰባት ንስብከት ንሕር ክጸልእዎ ጀሚሮም ምስ ሓመሙ እዩ። ምኽንያቱ ካልእ መተካእታ ስለ ዝሃብናዮም፣ ነቲ ሲምፕተም፣ ነቲ ምልክት ክፍወሱ ስለ ዝጀመሩ፣ ብደጊኦም ንእሽተይ ስለ ዝመቆም ዝተፈወሱ መሲልዎም እምበር፣ ናይ ብሓቂ ዳግም ዝተወልደ ሰብ ውሽጡ መግቡ ቃል እዩ። ንጎይታ እስኪ ክብሪ ንሃቦ እምበኣር፣ ንጎይታ እንተ ደኣ ኮይና ንበልና፣ ክብሪ ንኣምላኽ ይኹን። እምበኣር ቅዱሳን፣ ቃል ሓቂ መፍትሒ ኩሉ እዩ። እቲ መፍትሒ ኣብቲ ቃል ሓቂ ኣሎ። ከምቲ ዝበልኩም ዓንቶይ ሰብ ይቀየር፣ ሮኬት ይስርሑ፣ ይሰልጥኑ፣ ክዳኖም ይቐይሩ፣ ቴክኖሎጂ ድላዮም ይግበርዎ። ሓጥኣን እዮም፣ ሓጥኣን እዮም። ኣብ ናይ የሱስ ዘመን ዝነበሩ ብኣድጊ ብጥሑ ሎሚ ከዓ ብሮኬት ይኸዱ ኣለዉ። እንታይ ፍልልይ ኣለዎ? ሃይማኖቱ ንህልዎም ይኸውን። ገሊኣቶም ሃይማኖት ህልዎም ይኸውን፣ ክዳን ህልዎም ይኸውን፣ ኣይፈልጥን። ዝተገንገንዎ ኣከዳድና ክህሉ ይኽእል። ኣብ ውሽጦም ግን ስቲል ምስ ኣምላኽ ባእሲ ኣለዉ። ብበደሎምን ብኣበሳኦምን ምዉታን እዮም። ምስ ኣምላኽ ምትዕራቕ የድልዮም ኣሎ። እዞም ሰብ እዚኦም እምበኣር ኣሕዋተይ ዳግም ክውለዱ እንደገና ብህይወት ክነብሩ ሆስፒታል ኣይኮነን ዘድልዮም፣ ቤት ትምህርቲ ኣይኮነን ዘድልዮም፣ ፈውሲ ከማን ኣይኮነን ዘድልዮም ኣሕዋተይ ይነግረኩም። ቃል ኣምላኽ እዩ ዘድልዮም። ሃዋርያ ያዕቆብ ክዛረብ ከሎ ከምዚ ኢሉ፣ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ኢሉ። ዝገርመኩም ንሰብ ዳግም ክውለድ ምእንቲ እንደገና ብህይወት ክነብር ንኣምላኽ ዝመስል ህይወት ኣምላኽ ክለማመድ እንተ ደኣ ኮይኑ ቃል ኣምላኽ ክሰምዕ ኣለዎ። እምነት ካብ ምንታይ ኢልዎ? ካብ ምስማዕ። ምስማዕ ኸ? ቃል ክርስቶስ። ሕጂ ቃል ክርስቶስ ሒዝና ኣለዎም ሲ ካልእ ጌርካ ትህቦም፣ ካልእ ትህቦም እሞ ደጊኦም ዘሎ ምልክት እናፈወስካ ኣመንቲ ዝኾኑ መስለካ። ዝገርመኩም ጠባይ ምቕያር ንባዕሉ ርኢኹም፣ መስተ ሰቲ ነይሩ ዶ፣ ሽጋራ ሰቲ ነይሩ ዶ፣ እንድዒ ይፈልጥ ነይሩ፣ ድራግ ወስድ ነይሩ። ስለዚ ንዑ ብደገ እሱ ደኣ ኣለዉ እንዲዮም ትፈልጡ ኢኹም፣ ሪሃቢሊቴሽን ዝበሃል ኣሎ ኣብዛ ዓዲ። ፕሮፌሽናሊ ኣብ ገዛ ዓጽዮም እናመገቡ፣ እሱ ይኮነን ዘድሊ። ኣብ ውሽጢ ዘሎ እቲ ሽግር እሱ እንድዩ፣ እሱ ግን ኣብቲ ውሽጢ ካብ ዘሎ ሰላም ምስኣን ተላዕለ እዩ። ሰባት እኮ ናብ ዝተፈላለየ ሓሽሻትን ገለን ዝኸዱ እኮ ምእንቲ ግዜያዊ ሓጎስ ክረኽቡ፣ ክሕጎሱ፣ ኣብ ውሽጦም ዘሎ ጓሂ ሓንሳብ ከርሕቕዎ ኢሎም እዮም ዝኸዱ። ዝገርመኩም ታው እንደ ግዜኡ ኣነ ንስኻትኩምን ብዛዕባ ደገ ዘሎ ተፈዊስና፣ ደገ ዘሎ፣ ስለዚ እዮም ናባና ዘይመፁ ዘለዉ። ዝገርመኩም ጠባይ መቐየሪ ኣብ ደገ እውን ኣሎ። ስለዚ ብደገ ዘሎ ስለ ትፍውሶ እሶም እንታይ ፍልልይ ኣለዎ? ቃል ኣምላኽ ግን ተዓረቑ ተኾይኑ ግን ኣብ መንጎ ኣምላኽን ሰብን ዘሎ ጋግ፣ እቲ ብሞቶም ብበደሎምን ብኣበሶምን መይቶሞ ዘለዉ ሞት፣ ብሰንኪ ሓጢኣቶም ኣብ ዑረት ዝመላለሱ ዘለዉ፣ ኣምላኽ እዛ ዓለም እዚኣ የዐዊርዎም ዘሎ ፍልጠት ሓቂ ብምሃብ ምስ ኣምላኽ ብዕርቂ እንደገና ብህይወት ክነብሩ ቃል ኣምላኽ ክሰምዑ ኣለዎም። እምነት ካብ ምስማዕ እዩ። ሃዋርያ ጴጥሮስ ድማ ከምዚ ኢሉ፣ ብህያው ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ ዝተወለድኩም። ስለዚ ድማ ቃል ኣምላኽ እንድሕር ሰሚዑ፣ ዝገርመኩም ሰብ ቃል ኣምላኽ ክሰምዕ ኣለዎ። ተዓረቑ ምስ ኣምላኽ። ብበደልኩምን ብኣበሳኹም ምዉታት ነርኩም፣ ሕጂ ግና እንደገና እታ መዓልቲ ምድሓን ሕጂ እያ፣ ተቐብልቲ ግዜ ሕጂ እያ ክሰምዕ ከሎ፣ እንደገና ነዚ ብምስማዕ ብምእማን እንደገና ነቲ ህይወት ኣምላኽ ክለማመድ፣ ኣብ ውሽጢ ዝነበረ መይቱ ዝነበረ መንፈስ እንደገና ህያው ይኸውን። ሽዑ ህይወት ኣምላኽ ክለማመድ ይጅምር። ከም ውፅኢቱ ድማ ሰላም፣ ሓጎስ፣ ዕረፍቲ፣ ጥዕና፣ በረኸት ክለማመድ ይኽእል እዩ። ዲያብሎስ ኣብ ከባቢኡ ዝነበረ ብምሉእ ዘጸልምተሉ ዝነበረ፣ ዘጨንቆ ዝነበረ ብኡ ኣቢሉ ኣርዑ ዝሰብር መንፈስ ኣሎ ልዕሊኡ። እስከ ኣሕዋተይ፣ ገና ቀስ እንዳበልኩ ከም ዝበልኩም ዓንተወይ ደለኽዎ ሓሳብ ክመጽእ እየ። ካብ ቤተ ክርስቲያን ዘድሊ ብመንፈስን ብስልጣንን ዝስበኽ ቃል እዩ። ቃል ኣምላኽ እኹል እዩ። ቃል ኣምላኽ እኹል እዩ። እኹልን ተረፍን እዩ ቃል ኣምላኽ። ዝገርመኩም፣ ንሰብ ዘድልዮ ቃል ኣምላኽ እዩ። ህዝቢ ኣምላኽ ዘድልዮ ቃል ኣምላኽ እዩ። ጥፉኣት ዘድልዮም ቃል ኣምላኽ እዩ። ንምሁራት ዘድልዮም ቃል ኣምላኽ እዩ። ዘይተማህሩ ዘድልዮም ቃል ኣምላኽ፣ ንሃብታማት ቃል ኣምላኽ፣ ዕረፍቲ ዝሰኣኑ ቃል ኣምላኽ፣ ንጉህያት ቃል ኣምላኽ፣ ንሕሙማት ቃል ኣምላኽ። ሓንሳብ ሓንሳብ ርኢኹም፣ ኣብ ዘመንና ዘለዉ ርኢኹም፣ ኣምላኽ ምሕረት ግበረለይ ተጠቐስኩም ደስ ብለኒ፣ ግን ህልው እዮም። እግዚኣብሔር ዝጸውዖም ነቢያት ህልው እዮም። ክብሪ ንኣምላኽ ንስሊኦም። ኣነ ንስኻትኩምን ግን ራእዩኑ ብዛዕባ ዘለና ሕሰብዎ እሞኒ። ዓመታት ትገብር ሓደ ግዜ ሓደ ሓው ኣገልጊልና፣ ነዊሕ ገይሩ እዩ ሕጂ። ከገልግለና ከሎ ትፈልጡ ዲኹም፣ ሓንቲ ጥቕሲ ከይጠቐሰ ወሪዱ። ሙሉእ ምሸት ክጣቃዕ ኣምሲሑ ሰብ። ሙሉእ ምሸት ክጣቃዕ ኣምሲሑ ሰብ። ንምንታይ ይጣቂዑ? ንምንታይ ይጣቂዑ? ቃል ኣምላኽ ክጥቀስ ኣለዎ። ቃል ኣምላኽ እዩ። ኣሕዋት ይስምዑኒ። ከምዚ ገይሩለይ እግዚኣብሔር፣ ባሪኹኒ እግዚኣብሔር፣ ገንዘብ ሂቡኒ። ወንጌል ኣይኮነን እዚ። እግዚኣብሔር ግን ዝባረኽ ኣምላኽ እዩ። ወንጌል ግን እዚ እዩ። ወንጌል ግን እዚ ክጥቀስ ከሎ እዩ ልብና ናይ ብሓቂ ይገርመኩም። ሰብ ዳግም ዝውለድ ብምስክርነት ከይመስለኩም። ኣምፂና ንሰብ ሓደ መዓልቲ 200,000 ጎይታ ይህብ እዩ። እሱ ይኮነን ግን ሰብ ዘድልዮ ቃል ዕርቂ እዩ ዘድልዮ። ታውራ ነገር ናይ ወንጌል ገዲፍና ብዙሕ ሃለው ስለ ንብል ይመስለኒ ሰባት ክድሕኑ ይከኣሉ። ምክንያቱ ካብኡ ዝሓይሽ ካልእ ኣማራፂ ይኸዱ። እስኪ ናብ ቀዳማይ ተሰሎንቄ ምዕራፍ 1 ክወስደኩም እሞ ኣብኡ ከም በልኩም ኣባኻትኩምን ምእንታኻትኩምን ኢሉ ከመይ ከም ዝነበርና ከምቲ ትፈልጥዎ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርድዳእን ከዓ እዩ እምበር ብቓል ጥራይ ኣይመፀኩምን ኢሉ። ክመፅእ ከሎ እቲ ወንጌል ብሓይልን ብመንፈስ ቅዱስ ብብዙሕ ምርዳእ ኮንቪክሽን ዘለዎ ይመፂኩም ኢሉ። ብቓል ጥራይ ኣይመፃኩምን፣ ንስኻትኩም ብብዙሕ ጭንቂ ብሰናይ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታን ኮንኩም ይብለና። ዘድልየኒ ዘሎ እንታይ ይመስለኩም ኣሕዋተይ? ነቲ ቃል ኣምላኽ ብምእዛዝኩም ሰሚዕኩም ስለ ዝሰማዕኩም እሞ ስለ ዝተቐበልኩም እሞ ሰዓብቲ ጎይታ ኮይንኩም ኢሉ። ንሕና ክንሰብከኩም ከለና ብመንፈስ ቅዱስን ብሓይልን ሰቢኽናኩም፣ ንስኻትኩም ከኣ ነቲ ቃል ሰሚዕኩም ስለ ዝተቐበልኩም እሞ ሰዓብትናን ሰዓብቲ ጎይታን ኮይንኩም ኢሉ። ዝገርመኩም ቤተ ክርስቲያን ንወንጌል ኣምላኽ ብመንፈስ ቅዱስን ብሓይልን ክትሰብኮ ግባኣ። ህዝባ ሰብ ድማ ክሰምዖ ከሎ ዝገርመኩም ኣሰማምዓ እቲ ቃል ኣምላኽ እዩ ሰዓብቲ ጎይታ ዝገብሮም፣ ዳግም ዝወልዶ ንሰብ፣ ምስ ኣምላኽ ዘተዓርቆ፣ የዒንቱ ዝኸፍተሉ፣ ካብ ጸልማት ናብ ዘገርም ብርሃን ዘእቱ ቃሉ እዩ። ስለዚ ቃል ኣምላኽ ድዩ ኣይኮነን ክንሰምዕ ከለና ቃል ኣምላኽ ድዩ ኣይኮነን እዩ። እንታይ ይሰማዕ ኣለኹ? ዘረባይን ስብከተይን ድማ ኢሉ ሰብ ቆሮንቶስ ክዛረቦም ከሎ ኣብ ቀዳማይ ቆሮንቶስ ምዕራፍ 2 ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ዘስድዕ እንታይ ማለት እዩ? ፐርሱዌሽን ወይ ድማ ንሰብሲ ተረድኦ በጃኻ እንዶ ምርዳእ ዘይኮነሲ ብመንፈስ ዝኾነ ቃል ዝዛረቦ እሞ ሰባት ካ ንዑ ይቕበልዎ፣ ንዑ ብምስማዕ ኣነ ዝሰብክዎ ወንጌል ኢሉ ብመንፈስን ብስልጣንን ኢሉ መንፈስ ዘለዎ ማለት ናይ እግዚኣብሔር መንፈስ ብመንፈሱ ቢሉ ካብ ውሽጡ ኮንቪክሽን ስለ ዘለዎ ነቲ ወንጌል ይዛረብ እሞ እግዚኣብሔር ከዓ ይሓልፍ። ዘድልየኒ እንታይ ምዃኑ ገና ገና ከጽባ ክፍትን እየ ክጅምር እየ። ሎሚ ምሸት ሓደ ነገር ክነግረኩም ኣሕዋተይ፣ መንፈስ ቅዱስ መዓስ ዓይ? መንፈስ ቅዱስ መዓስ ዓይ? ናይ እግዚኣብሔር ኣምላኽ መንፈሱ መዓስ ይዓይ? ኣብ ማእከል ህዝቡ፣ ኣብ ህይወትና፣ ኣብ ናብራና፣ ኣብ መገድና። ኣብቲ ቃል እዩ ኢና ያልና ዓንተ ወይ መንፈስ ቅዱስ ሓጎስ ነቲ ቃል ብሓጎስ ስለ ተቐበልኩሞ ዝብል መንፈስ ሓጎስ ናባኻትኩም መጺኡ ዝብል ስምዒት ዘለዎ። ነቲ ቃል ኣምላኽ ምስ ተቐበልኩሞ ሲ ልብኹም ባህታ መሊኡ። ናይ መንፈስ ቅዱስ ሓጎስ መሊኡ። ኢንፋክት ናይ ሮሜ ጸሓፊ ባዕሉ ከምኡ ኢሉ ኣሎ ጳውሎስ፣ መንግስቲ ኣምላኽ ሲ እንታይ ኢልዋ ኣሎ? ብመንፈስ ቅዱስ ሓጎስ እያ ኢልዋ። እምበር ብብልዕን መስተን ኣይኮነትን ክብል ከሎ ቃል ኣምላኽ ምስ ሰማዕካዮ መንፈስ ሓጎስ ኣባኻ መጽእ። ዝገርመኩም ሰብ ክሕጎስ መንፈስ ቅዱስ ጥራይ እዩ ሓቀኛ ሓጎስ ዝህብ። ሕጂ እምበኣር ኣበይ ክኣቱ እየ ምስለኩም? እግዚኣብሔር እዚ ቃሉን መንፈሱን ከመይ ምዃኑ ኣበይ ዓይ ዝብል ነገር ንኩላህና ክትንክፈና እዩ። ነፍሲ ወከፍኩም ርግጸኛ እየ በዚ ቃል እዚ ኣነ ውሽጠይ ከመይ ኢለ ከም ዘለኹ ክነግረኩም ኣይክእልን። ኣብ ዮሃንስ 1:1 እንታይ ኢሉ? መጀመርታ ቃል ነበረ ኢሉ። እቲ ቃል ከ ኣብ ኣምላኽ ነበረ። እቲ ቃል ከ ኣምላኽ ነበረ። ዝገርመኩም እዚ ንሰብኮ ወንጌል ሕዙን ኣሕዋተይ፣ ቃል ኣምላኽን ኣምላኽን ዝፈላለ ኣይኮነን። ኣብ መንጎ ቃል ኣምላኽን ኣምላኽ እንታይ ፍልልይ እዩ? ወላ ሓደ። ኣምላኽ ቃል ኣምላኽ፣ ቃል ኣምላኽ ከ ኣምላኽ እዩ። ኣብቲ ቃል ኩሉ ብኡ ኮነ ኢሉ፣ ብዘይ ብኡ ካ ዝኾነ የልበን ምስ በለ፣ ኢንፋክት ናብ መዝሙር ዳዊት ምዕራፍ 33 ቁፅሪ 9 ክወስደኩም ክጎይ ስለ ዘለኒ። መዝሙር እንታይ ኢሉ ዳዊት ክዝምር ከሎ ንሱ በለ ኢሉ። መን እዩ ከምኡ ዝበሎ? ንሱ በለ እግዚኣብሔር ኮነ ድማ ኢሉ። ንሱ ኣዘዘ ቆመ ኢሉ። እሞ ምድሪ ብምሉኣ ንእግዚኣብሔር ትፍርሃዮ፣ ኣብ ዓለም ዝነብሩ ኩሎም ከዓ ይሸበሩ ኢሉ። ኣሕዋተይ ቃል ኣምላኽ ኣምላኽ ስለ ዝኾነ ሕጂ ረኣይዎ። ንሱ በለ ክብል ከሎ ሕጂ መጀመርታ ቃል ነበረ፣ እቲ ቃል ከዓ ኣብ ኣምላኽ ነበረ፣ እቲ ቃል ከዓ ኣምላኽ ነበረ። ሕጂ ንኣምላኽ ዝገልጾ ሕዙን ኣሕዋተይ፣ ኣምላኽ ብቃል እዩ ዝግለጽ። ቃሉ ከ ብመን ይግለጽ? ብኣምላኽ ይግለጽ። ሕዙኒ ሕጂ ኣምላኽ ኣሎ ይኹን ምስ በለ መን መጺኡ? ፍጥረት መጺኡ። ነቲ ፍጥረት ዘምጽኦ ከ መን እዩ? ኣምላኽ ባዕሉ። ሕዙኒ እንደገና ንኣምላኽ ዝገልጾ ቃል እዩ፣ ንቃሉ ዝገልጾ ከ ኣምላኽ እዩ። ሕጂ ንሕና ክንሰብኽ ከለና ቃል ኣምላኽ ብብዙሕ ምርዳእን ብመንፈስ ቅዱስን ብብዙሕ ኮንቪክሽንን ክንሰብኮ ከለና እቲ ቃል ኣምላኽ እዩ። ነቲ ኣምላኻዊ ቃል ከዓ ዘጽንዖ ዝገብሮ ከዓ መን እዩ? ኣምላኽ ባዕሉ እዩ። ገና ክገልጾ ክፍትን እየ፣ እስኪ ክርዳእና እዩ። ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የሎን። ሕጂ እቲ ቃል ኣምላኽ ኣምላኽ ኢለኩም ኣለኹ። ኣምላኽ ከዓ ቃል ኣምላኽ እዩ። ሕጂ ንሱ በለ ክዛረብ ከሎ መን ይዛረብ ኣሎ? እግዚኣብሔር። ከይዱ ከመን ዓይ ኣሎ? እግዚኣብሔር። እቲ ዘረባ እንታይ እዩ? ቃል ኣምላኽ እዩ። እቲ ዝዓይ ዘሎ ከመን እዩ? ኣምላኽ እዩ። ዝገርመኩም ቃል ኣምላኽ ክንሰብክ ከለና እንታይ ማለት ምዃኑ ክርዳኣና ምእንቲ እንታይ ኢሉ ናይ ዕብራውያን ጸሓፊ? ንሱ ናይ ክብሩ ነጸብራቕን ቅርጺ ባህሪኡ ከሎ ኩሉ እውን ብሓይሊ ቃሉ ጸይርዎ ከሎ ኢሉ። ሕጂ ፍጥረት ብምሉእ ኣርኣይዋ። እቲ ቃል ኣምላኽ ኣምላኽ ኢለኩም ኣለኹ። እቲ ኣምላኽ ከዓ ቃል ኣምላኽ እዩ። ስለዚ እዚ ኩሉ ፍጥረት ረኣይዎ፣ ከዋኽብቲ፣ ፀሓይ፣ ግራቪቲ ብምሉኡ እቲ ናይ እግዚኣብሔር ቃል ንሱ እዩ እንታይ ገይርዎ ዘሎ? ሳስተይን ገይርዎ ዘሎ። እዚ ጸይርዎ ዝብል ዘሎ ምእንቲ ከይጋጮ፣ ግራቪቲ ከይውዳእ፣ ማይ ከይፈስስ፣ ንሓድሕደን ፕላኔታት ከይጋጨዋ ምእንቲ ናይ እግዚኣብሔር ቃል ዓቒርዎ፣ ጸይርዎ ኣሎ ብላ ኣሎ። ናይ እግዚኣብሔር ቃል ማለት መን ማለት እዩ? ቃል ኣምላኽ። ኣምላኽ ማለት እዩ። ኣምላኽ ማለት ከ? ቃሉ ማለት እዩ። ቅዱሳን፣ ቃል ኣምላኽ ክንዛረብ ከለና እግዚኣብሔር ክዓይ ቃሉ እዩ ዘድልዮ ኣሕዋተይ። እቲ ቃል ክዝረብ ከሎ ጥራይ እሱ ብንጹህ ሕልና። ብመንፈስ ይኹን እምበር እግዚኣብሔር ንቃሉ ዘኽብር እዩ። ሓለፋ ስሙ ንቃሉ ዕብይዎ። መጽሓፍ ቅዱስ ሓደ መዓልቲ ጴጥሮስ ነቲ ሓለቓ 100 ሮማዊ ምስ ከደ ክዛረቦም ጀሚሩ። ከምዚ ኢሉ ይሰብኮም ነይሩ። ንሱ ኢሉ እናዞረ ጽቡቕ ዝገበረ ንኹሎም ሰይጣን ዝሰዓሮም ድማ ዘሕወየ እዩ ኢሉ። ንሳቶም ግና ኣብ መስቀል ሸንኪሮም ቀቲሎሞ፣ ንስ ኣምላኽ ግና ካብ ምዉታት ኣተንሲእዎ እናበለ እናተዛረበ ከሎ ብለና። ጴጥሮስ ገና እዚ ቃል እዚ ክዛረብ ከሎ ኣብቲ ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ። እግዚኣብሔር ኮ ጴጥሮስ እንታይ ይገብር ኣሎ? ቃል ኣምላኽ ይዛረብ ኣሎ። ቃል ኣምላኽ ክዝረብ ከሎ መንፈስ ቅዱስ ይዓይ። ቃል ኣምላኽ ክስበኽ ከሎ መንፈስ ቅዱስ ይፍውስ። ቃል ኣምላኽ ክእወጅ ከሎ መንፈስ ቅዱስ የጥዒ። ቃል ኣምላኽ ክዝረብ ከሎ መንፈስ ቅዱስ ሓጎሱ ይህብ። ቃል ኣምላኽ ስልጣን ኩሉ ዘለዎ ኣሕዋተይ። ቃል ኣምላኽ ማለት ኣምላኽ ማለት እዩ። ኣምላኽ ማለት ቃል ኣምላኽ ማለት እዩ። ቃል ኣምላኽ ክንእውጆ ስለዚ ኢና ክንሰምዖ ዝግባኣና። ከምቲ ዝበልኩኹም ቀይሮሞ እዞም ደቂ ኣብ ዘለዉ ደቂ ዓድና ጸዓዱ ኣብ ክንዲ ቃል ኣምላኽ ካልእ ገይሮም ተኪኦሞ። ንቃል ኣምላኽ ኣየድልን እዩ፣ ካልእ ንግበሮ። ብሻሂ ምስታይ፣ ሻሂ ምስታይ ጌጋ ኢለ ድየ? ኣይበልኩን። ነገር ግን ዝነውሐ ነገር ዘድሊ ንኻልእ ነገራት እዩ። ምኽንያቱ ቃል ኣምላኽ ክበዝሕ የብሉን። ቃል ኣምላኽ ክበዝሕ ግብኦ። ቃል ኣምላኽ ማለት ኣምላኽ ማለት እዩ። ኣምላኽ ማለት ቃል ኣምላኽ ማለት እዩ። ቅዱሳን ቃል ኣምላኽ ክሰምዕ ኣለዎ ሰብ። ቃል ኣምላኽ ካብቲ ቃል ጥራይ ይኹን፣ ሃለውለው ኣይኹን ጥራይ። እቲ ቃል ተኾይኑ ክኣቱ ከሎ ኣብ ውሽጥና ንመንፈስና መግቢ እዩ፣ ንስጋና ከዓ ፈውሲ። ጴጥሮስ ክዛረብ ከሎ እተዛረቦ ቃል ኣምላኽ እዩ፣ ዝፈሰሰ ግን መንፈስ ቅዱስ እዩ። ነቲ ቃል ኣምላኽ ክዝረብ ከሎ መንፈስ ቅዱስ ቻነል ረክብ እሞ ይዓይ ኣብቶም ሰባት። ገና እናተዛረበ ከሎ መንፈስ ቅዱስ ኣምና ኣህዛብ እዮም እኮ እዚኣቶም። መንፈስ ቅዱስ ቃል ኣምላኽ እንድሕር ወፂኡ የሱስ ጎይታ እዩ ክትብል ከለኻ ኣምላኽ ቃሉ ስለ ዝኾነ ትሪኦ ኣለኹ። መንፈስ ቅዱስ ድማ ምስቲ ቃል ወፂኡ። ምክንያቱ እቲ ቃል ኣምላኽ እዩ፣ ኣምላኽ ከዓ እቲ ቃል እዩ። ስለዚ ክሰምዕዎ ከለዉ ምስቲ ቃል መንፈስ ቅዱስ ተቐቢሎም፣ መንፈስ ቅዱስ ድማ ወረዶም ይብለና። ኩላቶም ድማ መንፈስ ቅዱስ ተቐበሉ ይብለና። ሃዋርያ ጳውሎስ ክጽሕፈሎ ከሎ ንኤፌሶን ኤፌሶን እንታይ ኢልዎም? ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ኢሉ። ቃል ኣምላኽ ናይ መንፈስ ሰይፊ እዩ ትብሉ። ማለት ቃል ኣምላኽ ሓዙ ኢሉ። ርኢኹም? ናይ መንፈስ ሰይፊ እውን ቃል ኣምላኽ ክዝረብ ከሎ ኣብዚ ከባቢ ኣጋንንቲ ክህሉ ይክእልኒ። ምክንያት ቃል ኣምላኽ ክዝረብ ከሎ ናይ መንፈስ ሰይፊ ስለ ዝውርወር። ናይ መንፈስ ሰይፊ ኣሕዋተይ፣ ኣርዑት ዘበለ ኩሉ፣ ዝኸብደና ዘበለ ኩሉ፣ ዘጨንቐና፣ ብሕልሚ ብቐትሪ ዘሰንብደና ቃል ኣምላኽ ይቆራርጾ። ቃል ኣምላኽ ናይ መንፈስ ሰይፊ እዩ። ቃል ኣምላኽ ካብ ክልተ ዝኣፉ ሰይፊ ይበልዕ ኢልዎ ኣሎ ቃል ኣምላኽ። ኢንፋክት ኤፌሶን ክጅምር ከሎ ሃዋርያ ጳውሎስ እንታይ ኢልዎም? ንስኻትኩም ንኡ ብኡ ቃል ሓቂ ኢልዎም። ከም ዝበልኩም ዓንተ ወይ ቃል ሓቂ እዩ ዘድልየና ኢለኩም። ቃል ሓቂ ቤተ ክርስቲያን ቃል ሓቂ እያ ትብል። ቃል ሓቂ ክመጽእ ከሎ ኣብ ህይወትካ ብመንፈስ ክትዓቢ ከለኻ፣ ብጸጋ ክትዓቢ ከለኻ፣ ናይ ምድሓንኩም ወንጌል ምስ ሰማዕኩም፣ ምስኡ እውን፣ ብኡ እውን ምስ ኣመንኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ሪኹም፣ እቲ ናይ ቃል ሓቂ ምስ ሰማዕካዮ፣ ንምድሓንካ ዝኸውን ቃል ምስ ሰማዕካዮ እሞ ምስ ኣመንካዮ፣ ናይ ተስፋ መንፈስ ቅዱስ ተቐበልኩም። መንፈስ ቅዱስ ምስቲ ቃል እዩ ዝዓይ። መንፈስ ቅዱስ ገጽ ሰብ ርኢ ዘዳሉ ከይመስለኩም። ገጽ ሰብ ርእዩ ጻዕዳ እዩ፣ ጸሊም እዩ፣ ኣብ ገለ ዓዲ እዩ ዝቕመጥ፣ እዚ እባ ጽቡቕ እዩ ዝብል መንፈስ ገጽ ሰብ ርእዩ ዝፈላለይ ኣይኮነን። መንፈስ ቅዱስ ግን ቃሉ ርእዩ ይፈላለይ። መንፈስ ቅዱስ ግን ንቃሉ እዩ ዝስዕብ። ኣሜን፣ ኣሜን። ሪኹም፣ መንፈስ ቅዱስ ቃሉ እዩ ዝርኢ። ኣሜን፣ ኣሜን። ቅዱሳን፣ ኢየሱስ ጎይታ እዩ። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ኣሜን፣ ኣሜን። ኩላህና ክንሰክር ኢና። ኩላህና ቃል ኣምላኽ ገርመኩም የስክር እዩ። ቃል ኣምላኽ መንፈስ ቅዱስ ምስቲ ቃሉ ኢኻ ትሰትዮ። ሕጂ ክውድእ ከለኹ እቲ ቃል በይኑ፣ እቲ ቃል በይኑ እኹልን ፈረቓን ይገርመኩም። እቲ ቃል በይኑ ሲ ክትርእይዎ ኢኹም። ኣብ ህይወተይ ንዓይ ስብለኩም ኣለኹ። እቲ ቃል በይኑ፣ እቲ ቃል ጥራይ፣ እቲ ቃል ጥራይ ይኹን። ካልእ ከይተሓዋወሶ፣ ገለ ከይተሓወሶ፣ ከም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ ጸባ በሃግዎ። እምበኣር ቃል ኣምላኽ ክትሰምዕ ከለኻ መንፈስ ኣምላኽ ከዓ ይጅምር ኣብ ህይወትካ። ምስቲ ቃል ዝገርመኩም፣ ምስቲ ቃል፣ እቲ ቃል ኣምላኽ ንኣምላኽ ማንዴቱ እንታይ ይመስለኩም? ቃሉ ክሰምዕ ከሎ መንፈስ ቅዱስ ደው ክብል ኣይክእልን እዩ። ጽሩይ ቃል ክሰምዕ ከሎ መንፈስ ቅዱስ፣ እቲ ቃል ክወፅእ ከሎ ኣምላኽ ስለ ዝኾነ ኣምላኽ ኣብ ዕዮ ኣሎ። እቲ ቃል ኣምላኽ እዩ፣ እቲ ዝዓዮ ኣምላኽ እዩ። እምበኣር ሓይሊ ቃሉ ኣብዚ መጨረሻ ናይ ብሓቂ ኣነ ንውሽጢ ከመይ ከም ዘሎ ቀስ ኢለ ከዓ ኩላህና ክንሰክር ኢና። ማለት መንፈስ ቅዱስ ዘስግር ኣምላኽ፣ መንፈስ ቅዱስ ዝመጽእ ኣምላኽ እዩ፣ ዝሕዊ፣ ዘጥዒ። እቲ ቃል ጥራይ ይምጻልና ኣሕዋተይ። የማን ጸጋም ምባል ኣብቲ ቃል፣ ኣብቲ ቃል እዩ ዘሎ ኩሉ ኣሕዋተይ። ኣብ መዝሙር ዳዊት ምዕራፍ 147 ከም በልኩም ቅልጥፍ ኢለ እስከ እቲ ሓይሊ ቃሉ እስከ ከም በልኩም። ትእዛዙ ናብ ምድሪ ይሰድድ ኢልዎ እግዚኣብሔር። ቃሉ ቀልጢፉ ይጎይ፣ ንበረድ ከም ርፍራፍ ይድርብዮ። ኣብ ቅድሚ ቁሩ ከ መን ይቀውም? ቃሉ ይሰድድ እሞ የምክኾ ኢሉ። ቅዱሳን ቃሉ ተመጺኡ ዝገርመኩም ቃሉ ይሰድድ እሞ ንጸላእትኻ የምክኾም፣ ንሽግርካ የምክኾ፣ ንክብደትካ ይኽንጥጦ፣ ንሓይልታት ጸልማት ይሰባብሮም። ኣርዑዝ ዘበለ ቃሉ ይልእኽ እሞ የምክኾ ኢሉ። እግዚኣብሔር ባዕሉ ክዛረብ ከሎ ከምዚ ኢሉ፣ እቲ ሕልሚ ዝሓለመ ነቢ ሕልሚ ይዛረብ ኢሉ። እቲ ቃለይ ዘለዎ ከዓ ብሓቂ ንቃለይ ይንገር ኢሉ። ሓሰር ምስ እኽሊ እንታይ ኣለዎ ይብል እግዚኣብሔር። ቃለይ ዶ ከም ሓውን ከምቲ ንኸውሒ ሓሸምሸም ዘብል ሞደሻን ኣይኮነን ይብል እግዚኣብሔር ኢሉ። ቃል ኣምላኽ ኢሉ ብዛዕባ ቃሉ እኳ እዩ። ንኸውሒ ሓሸምሸም ዘብል ሞደሻ ዶ ኣይኮነን ኢሉ። ከምኡ ዶ ኣይኮነን። ስለዚ እምበኣር ንጸላእትና፣ ንዝኸብደና፣ ንዝጠብቀና ቃል ኣምላኽ ክዝረብ ከሎ መንፈስ ኣምላኽ ክሰርሕ ይጅምር። ኢሳያስ 55 ከም በልኩም ሓደ ክፍ ደስ ዘብል ቃል፣ ዝናብን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተየ ከም ዘየፍርን ከም ዘብቁልን ከዓ ከይገበሮ፣ ዘርኢ ንዘራኢ፣ ምግቢ ንተቐላቢ ድማ ከይሃቦ፣ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን ኢሉ። ነቲ ኣነ ዝደልዮ ከስልጥ ራእይ ውሕጅ። ኣብቲ ኣነ ዝልእኮ ከቕንዕ እምበር ብኸንቱ ነባይ ኣይምለስን እዩ። ቃል ኣምላኽ ምስ ወፀ ዝገርመኩም ስቕ ኢሉ ይምለስን እዩ። ሓለፋ ስሙ ቃሉ እየ ዝበልኩ ኣነ። ሓይሊ ዘለዎ ቃል እዩ። ፈውሲ ቃል እዩ። ክብሪ ቃል እዩ። መንፈሱ ቃል እዩ። ኣብቲ ቃል ኩሉ ኣሎ ኣሕዋተይ። ሎሚ ዝጎደለካ ትጥምቶ የማን ጸጋም ኣብቲ ቃል ኣለዎ። ቤተ ክርስቲያን ተልእኾኣ ቃል ሓቂ ክሰብኽ እዩ። ቃል ሓቂ እንድሕር ሰሚዕና ዝገርመኩም ኣርዑት ይስበር። ቃል ሓቂ እንድሕር ሰሚዕና ሰላምና ይበዝሕ። ቃል ሓቂ እንድሕር ሰሚዕና ተስፋና ይሕደስ። እቲ ኩሉ ካልእ ሽግርና ብምሉእ ምንጩ ድሕሪት እዩ ዘሎ። እቲ ምልክት ኣይኮነን እቲ ሽግር። እምበኣር ቃሉ ኣብ ዘለዎ ካልእ ይስዕብ እዩ። መጽሓፍ ቅዱስ እንታይ ኢሉ? ፊልጶስ ከዓ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምፂ እናጨደሩ ወፁ። ብዙሓት ድኑሳትን ሓንካሳትን ሓወዩ እሞ እቶም ህዝቢ ነቲ ፊልጶስ ዝገበሮ ትምህርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ፊልጶስ እንታይ ገይሩ መስለኩም? ከይዱ ብዛዕባ ክርስቶስ እዩ ክዛረብ። ንሱ መይቱ፣ ዳሕራይ ግን ተንሲኡ ብዘሎ ሕልቅነታትን ስልጣናትን ንዕኦም ኣግዚኡ ኣብ የማን ኣምላኽ ተቐሚጡ ኣሎ። ሽመታትን ስልጣናትን ይግዝእዎ ኣሎ። በረኸትን ሓይልን ስልጣንን ንዘለኣለም ንዕኡ ንበይኑ ይግብኦ። ንሱ ፍሉይ እዩ። ክርስቶስ ፍሉይ እዩ። ክርስቶስ ፍሉይ እዩ። ክስበኽ ዝግብኦ፣ ክዝመረሉ ዝግብኦ፣ ክዘራረበሉ ዝግብኦ፣ ክምስከረሉ ዝግብኦ፣ እልል ክበሃለሉ ዝግብኦ፣ ክጣቕዓሉ ዝግብኦ። ሃሌሉያ! ክርስቶስ ጥራይ እዩ። ክርስቶስ ጥራይ እዩ። ክርስቶስ። ስለዚ ድማ ኢሉ ሃዋርያ ጳውሎስ ወንጌል ኢሉ ሓይሊ ኣምላኽ ንምድሓን እሞ ብወንጌል ኣይሓፍርን እየ። ወንጌል ማለት ክርስቶስ ማለት እዩ። ክርስቶስ። ንጥቓኹም ዘሎ ሰብ ክርስቶስ ንገርዎ። ክርስቶስ ዝገበሮ፣ ክርስቶስ ጽቡቑ፣ እቲ መልክዑ፣ እቲ ግብሩ፣ እቲ ፍቕሩ፣ እቲ ሕያውነቱ፣ እቲ ጽቡቑ ናይ ክርስቶስ፣ ናይ ክርስቶስ፣ ናይ ክርስቶስ። ወንጌል ክንሰብክ ከለና ካልእ ከይመስለኩም፣ ክርስቶስ ዝገበሮ መልክዑ ንነግሮም ሰባት። ክርስቶስ ከመይ ፈታዊ እዩ፣ ከመይ መፍቀሪ እዩ፣ ከመይ ሕያዋይ እዩ። ኣብ ክንዳኻ መይቱ ምእንቲ ጽድቅኻ ክርስቶስ መይቱ፣ ንሞት ስዒሩ ግን ተንሲኡ። ሞት ክሕዞ ስለ ዘይከኣለ ተንሲኡ። ሕጂ ኸኣ ኣብ የማን ኣምላኽ ተቐሚጡ ኣሎ። ብዘሎ ዝፋናትን ስልጣናትን ድማ ይግዝእዎ ኣለዉ። እዚ ኣየሕፍርን እዩ። መጽሓፍ ቅዱስ እንታይ ኢሉ ምስለኩም? ሓደ መዓልቲ ማርታን ማርያምን ንጎይታ ተቐቢለንኦ ጋሻ ኮይኑ፣ ሕዚ ንሕጂ ሎማዓንቲ ተለዊጥና ክንወጽእ ኢና። ምስ ተቐበልኦ ከዕልልኦ ጀሚረን። ሽዑ ማርታ ላዕሊ ታሕቲ ትብል ነይራ። ላዕሊ ታሕቲ ሻሂ ትፍልሕ፣ ድዕ ደርሆ ከዓ ትሰርሕ ነይራ፣ ትኸውን ኣይፈልጥን። በዚ እንቃቑሖ፣ በዚ ደርሆ፣ ጎይታ እንዲ መጺእ። ኣንታ ጎይታ ንሓፍተይ ክትሕግዘኒ እዚ ኣይትዛረባን ዶ ኢላቶም። ከም ዝበልኩም ዓንተይ ጎይታ ምግቢ ተዝደሊ ሬስቶራንታት ምኸፈተ። ምግቢ ተዘድልዮ ሬስቶራንታት ብምሉእ ናይ ዓለም ዘሎ ሬስቶራንታት ምኸፈቶ። ጎይታ ምግቢ ይኮነን ዘድልዮ። ጎይታ ሕክምና ተዘድልዮ ናይ ዓለም ዘሎ ሆስፒታላት ብምሉእ፣ ጎይታ ሆስፒታል ከፊቱ ኣይከፈተን። ኣንቲ ማርያም፣ ኣንቲ ማርታ፣ ምግቢ፣ እቲ መፍትሒ ኣብ ምግቢ ይኮነን ዘሎ። እቲ ቃል ብፍላይ ዝገርመኒ ሲ፣ ዘክርዎ ኢኹም። ማርታ ሲ ትፈልጡ እያ ንጎይታ። ኣንቲ ማርታ፣ ዝሓለፈ ሰሙን ዝኾነ ሰማዕክኒ ዲኺ? 5000 ሰብኡት ዘለውዎ ኣሽሓት ሰባት ክምግብ ኣይረኣኽን፣ ኣይሰማዕክን ዲኺ? ምግቢ ድዩ ሽግረይ? የሱስ ግን ከምዚ ኢልዋ፣ ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣለኺ ኢልዋ። እዚ ዘድሊ ግና ሓደ ነገር ጥራይ ኢልዋ። ዘድሊ ሓደ ነገር እዩ። ቅዱሳን ሃለውለውለውለው ዘድሊ ሓደ ነገር እዩ። ማርያም ስኻብኣ ዘይውሰድ ግደ ሓርያ ኣላ። ማርያም ኣብቲ ቃል ልዕልኩም ኣንብብዎ፣ በዚሕኒ ይጸሓፍኩ እምበር ክጸሓፍ ግብኦ ነይሩ። ቃል ኣምላኽ ክትሰምዕ፣ ቃሉ ክትሰምዕ ተቐሚጣ ነበረት። እቲ ዘድሊ ቃሉ እዩ። ቃሉ ተሎ ኮይኑ ዝገርም ቃሉ እዩ። ንቃሉ ኢና ከምቲ ሕጂ ዝተወልዱ ህፃናት ሕዋስ ዘይብሉ ቃሉ ባሃኮ ክበሃግ ዝግብኦ እቲ ቃሉ እዩ። ኣቱም ቅዱሳን፣ ከም ዝበልኩም ዓንቶ ዘይነስተውዕል እኳ፣ እዞም ኣሕዋትና ነቢያት ጎይታ ጸዊዕዎም ይኸውን። ቃል ኣምላክ ክሳብ ዘይዛረቡ ንገብሮም፣ ጥቕሲ ክሳብ ዘይጠቕሱ። ገለ ክብሉ ከለዉ፣ ኣይ፣ ከስክረና ዝግብኦ ቃሉ እዩ። ቃሉ ምስ ሰማዕኻ ቃሉ እዩ ሸንከረር ከብለካ ዝግብኦ። ስምዒታውያን ስለ ዝኾንና ንሕና፣ ርኢኹም? ኣንቲ ማርታ፣ ዓቢ ሬስቶራንት ኮፍ በል እንዶ እስኺ ሬስቶራንት። ኮም በለ ዶ ጎይታ ሓቀይ? ኢዚ ሬስቶራንት ብዛዕባ ኮፍ በሉ። ወላ ምስ ወይተረቶም፣ ወላ መላእኽቲ እውን መገልገልዎ። ቃሉ ከምኡ ይብል እንዲ ጸይሙ ምስ ነበረ፣ ድሕሪኡ ኸዓ መላእኽቲ ያገልገልዎ ይብል። ደሓን ማርታ ኮፍ በለ እሞ መላእኽቲ ምግቢ ምበለ ዶ ጎይታ? በለወ። ቂንኡ ግን ሕዝን ኣሕዋተይ፣ ቃል ኣምላኽ ኣምላኽ እዩ፣ ኣምላኽ ቃል ኣምላኽ እዩ። እቲ ዝዛረቦ ዘሎ ቃል ሰማይን ምድርን ብምሉእ ሳስተይን ገይሩ ዘሎ፣ ብዘሎ ዓቒርዎ ዘሎ ቃል እዩ ዝዛረብ ዘሎ። እቲ ቃል ተንቢብኩምዎ ብምሉኡ፣ የሱስ ድማ ኣብ ጃልባ ኮይኑ እንታይ ይገብር ነበረ ብለና? ይምህር፣ ይሰብኽ ነይሩ። ኣብ ጃልባ ኮይኑ ይሰብኽ፣ ኣብ ገዛ ኮይኑ ይሰብኽ፣ ኣብ ቤት መቕደስ ቃል ኣምላኽ፣ ቃል ኣምላኽ እዩ። ዘድሊ ሓደ ነገር እዩ። ቃል ኣምላኽ፣ ቃል ኣምላኽ እዩ ዘድሊ። ቅዱሳን፣ ቤተ ክርስቲያን ተልእኾኣ እቲ ናይ ሓቂ ቃል ክትሰብኽ እዩ። ቃል ኣምላኽ ክትሰብኽ ከላ ሲምፕሊ ጥቓኹም ተመጺኡ ክትምስክርሉ ከለኹም የሱስ እኳ በልዎ። የሱስ ዝበሃል ትፈልጦ ዶ? ንሃና መጸጸጽ ጥቕሲ ክንዝክር የሱስ ደንጊጹሎም ፈዊስዎም ሕያዋይ ነይሩ። እዚ እኳ እዩ ወንጌል ኣሕዋተይ። የሱስ እንታይ ከም ዝመስል ራእዩ። ኣብ ዓለም ዘለዉ ብዙሓት ብዛዕባ ዝተፈላለዩ ቅዱሳን ዝበሃሉ ስለ ዝፈልጥዎም ኣብ ዜና ከብሩ ኢሎም ከለዉ ከምዚ ዶ ከምዚ ዶ ክብሉ ከለዉ ናይ የሱስ ዝመስል ግን የለን። እቲ ቃል ባዕሉ ማለት እዩ ኣሕዋተይ። ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያዪ ጌርካ ንኣምላክ ከተርእዮ ጸዓር ኢሉ። ርኢኹም? ንጢሞቴዎስ እዚ ግበር ዝብል ኣንቢብኩም ኣለኹም? ተንቢብኩም ኣርእዩኒ። ንርእስኻ ብቓል ሓቂ ብቕንዕና ዘማቕል ርኢኹም? ንቃል ኣምላኽ ብቕንዕና ከተማቕሎ እንድሕር ጀሚርካ ክትዛረብ ከለኻ መንፈስ ኣምላኽ ይዓይ። ገጽ ሰብ እግዚኣብሔር ኣይፈላለን እዩ። እቲ ዝወፅእ ቃል እዩ ንኣምላኽን ንሰብን። እንተ ደኣ ቃል ኣምላኽ፣ ኣምላኽ ንቃሉ እዩ ዘኽብር። ቃለይ ምስ ወፀ ኢሉ እግዚኣብሔር ከምቲ ማይ ኢሉ እኽሊ ዘርኢ ንዘራኢ እኽሊ ከዓ ንተቐላቢ ከይሃበ ዘይምለስ ቃለይ ድማ ኢሉ እቲ ዝበልክዎ ከየስለጠ ኣይምለስን ኢሉ። ቃል ኣምላኽ ህያውን መስለጥን እዩ። ሪኹም ቅዱሳን፣ ቃል ኣምላኽ ህያው ማለት ሕጂ ቃል ኣምላኽ ምዉት ኣይኮነን። ቃል ኣምላኽ ህያው እዩ። ቃል ኣምላኽ ኣምላኽ ስለ ዝኾነ ዝዓዪ ቃል እዩ። ክዝረብ ክትሰምዖ ከለኻ ኣብ ውሽጢ ኣትዩ ክሳብ ነፍስን መንፈስ መፈላለየ ኣካል ኣንጉዕን ክሳብ ዝፈላል ዝሰጥም ኣብ ምሕላል ሓሳብን ልብን ከዓ ዝፈርድ። ቅዱሳን፣ ቃል ኣምላኽ ሓይሊ እዩ። ስለዚ ድማ እዩ ወንጌል ቅድም ንኣይሁዳዊ ኢሉ፣ ከምኡ ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን ኢሉ። ቅዱሳን፣ እቲ ፈውሲ፣ እቲ ሓይሊ፣ እቲ ምጽንናዕ፣ እቲ ኣርዑት ምስባር፣ እቲ ሓጎስ፣ እቲ ሰላም ኣብ ቃል ኣሎ። ቃሉ ክንሰምዕ ከለና ቃል ኣምላኽ ዝገርመኩም፣ ቃል ኣምላኽ መዝሙርና ከም ዝበልኩም ዓንተወይ ክርስቶስ ሰበኸሎም። መዝሙርና ብዛዕባኡ ክኸውን ኣለዎ። ሪኹም፣ ብዛዕባኡ ስብከትና ብዛዕባኡ ክኸውን ኣለዎ። ናብራና ኣኼባና ብምሉኡ መጽሓፍ ቅዱስ ዘርእኹም ኣለኹም ኣሕዋተይ። ጎይታ ክሰብኽ ከሎ ሓደ ሓረስታይ ነበረ ይብል፣ ዘርኢ ድማ ይዘርእ ነበረ ይብል። ብዛዕባ ዘርኢ ድዩ ክዛረብ ደልዩ ጎይታ? ብዛዕባ ሓረስታይ፣ ብዛዕባ እኽሊ? ኖ፣ ኖ፣ ኖ። ኩሉ ነገር ተጠውዩ ናበይ የመልክት መስለኩም? ናብኡ። መጽሓፍ ቅዱስ ጎይታ ባዕሉ እንታይ ኢሉ ኣሎ? በተን ጽሑፋት ትድሕኑ እንዳመሰለኩም ሲ ነተን ጽሑፋት ኣይትገብሩወን ኣለኹም፣ ትምርምርወን ኣለኹም። እተን ጽሑፋት ግና ብዛዕባ እየን ዝዛረባ፣ ብዛዕባ እየን ዝዛረባ። ቃል ኣምላኽ ማለት ኣምላኽ ማለት እዩ። ኣምላኽ ማለት ቃል ኣምላኽ ማለት እዩ። እቲ ምስላጥ፣ እቲ ምቕናዕ፣ እቲ ሓይሊ ኣምላኽ። ሆስፒታላት ክንከፍት፣ እግዚኣብሔር ሆስፒታል ኣይከፍትን ኣብ ምድሪ። ስለዚ ድማ እዩ ሆስፒታል ወላ ተኸፊትካ ሰብ ክትስሕብ ኢልካ። ዝሓለፈ እዋን ሲ ኣብዛ ዓዲ ዘለዉ ቤተ ክርስቲያን ሲ ኣብዚ ጆን ሊዊስ ዝበሃል ሾፕ ከይዶም ኣብ በርሚንግሃም፣ ኣብ ዜና እየ ዝሰምዖ። እንታይ እዮም ከጽንዑ ከይዶም? ሰንበት ንግሆ እዮም ሪሰርች ክገብሩ ከይዶም። ጆን ሊዊስ ሲ መብዛሕትኡ ሰብ ብፍላይ እቶም ሃብታማት ሰንበት ንግሆ ሲ ንጆን ሊዊስ ክኸዱ እዮም ዝደልዩ። ስለዚ ሲ ካብ ቤተ ክርስቲያን ንላዕሊስ እንታይ እዮም ገይሮምሎም ኢሎም። ብክዳን እንተኮይኖም ዳ ክሓልፉኻ እዮም። እንድሕር ብመቐመጢ ኮይኑ ክሓልፉኻ እዮም። ዘይብሎም ነገር ከም ንሃብታማት ኮነ ንድኻታት፣ ንምሁራት ኮነ ዘይተማሃሩ፣ ንጭዋታት፣ ስልጡናት ኮነ ዘይሰልጠኑ፣ ቴክኖሎጂ ዘለዎ ንኩሎም ዘይብሎም እንታይ ተልኩም ግና ብበደሎምን ብኣበሶምን ምዉታት እዮም። ሓጥኣን እዮም፣ ኣብ ጸልማት ይመላለሱ ኣለዉ። ስለዚ ናብ ዘገርም ብርሃን ከእቱ ዝኽእል ቃል ሓቂ እዩ ዘይብልና። ሪሰርች ምግባር ኣየድልየን እዩ። ይሓትዎም፣ ቤተ ክርስቲያን እንታይ ተገበረት ክትመፁ ትኽእሉ ይብልዎም። ከመይ ጌርካ ምስ ጆን ሊዊስ ክትወዳደር ትኽእል? ዓብዪ ሾፒንግ ሰንተር እንተ ደኣ እንታይ ኢኻ ከተቐምጠሎም እሞ? እንታይ ኢኻ ከተቐምጠሎም? ኣብዚ እንታይ ክትገብረሎም ትኽእል? ምድራዊ ነገር ሲ ከመይ ጌርካ ኢኻ ካብኡ ንላዕሊ? ዝገርመኩም ሓደ ነገር፣ ስለዚ ኣብዚ ምድሪ ዘለዉ ረኣይዎም፣ ዝተፈላለዩ ሃይማኖት ኩሎም ወዳደሩ፣ በዚ ገለ ገብሩ፣ ንሱ ጌጋ ኢለ ድየ? ኣይበልኩን ኣሕዋተይ። ሻሂ እንተሰተና፣ ተተሓጋገዝና፣ እዚ ኩሉ ውፅኢት ናይቲ ህይወትና ክኸውን ኣለዎ። ተተሓጋገዝና፣ ጽቡቕ ነገር እንተሃለወ፣ ምጽንናዕ እንተሃለወ፣ ሓጎስ እንተሃለወ፣ ፈውሲ እንተሃለወ፣ ቅድም ሰብ ውሽጡ፣ ውሽጡ ቅድም ዳግም ክውለድ ኣለዎ። ምስ ኣምላኽ ዕርቂ ዝበለጸ ህያብ፣ ምስ ኣምላኽ ክዕረቕ ኣለዎ። ምስ ኣምላኽ ተዓሪቑ ኣብ ብርሃን ክመላለስ ኣለዎ። ሽዑ ተረፍ ኩሉ ኣሎ። ቅዱሳን፣ ነቲ ኣውራ ነገርና ዝኾነ ቃሉ፣ እቲ ክስበኽ ዝግብኦ ብግዜኡን ብዘይ ግዜኡን፣ እቲ ሓይሊ ዝኾነ ኣምላኽ ዝኾነ ባዕሉ ቃል ሓቂ ብትብዓት ንስበኮ። ንጎይታ ክብሪ ሃቦም። ካብ ዘለናዮ ሓፍ ኢልና ክንጸሊ ኢና። ጎይታ ይባርኩም። ካብ ዘለናዮ ሓፍ ኢልና እስከ ንጸሊ። እግዚኣብሔር ይባርኩም። ካብ ዘለናዮ ሓፍ ኢልና ክንጸሊ ኢና እስከ። እግዚኣብሔር ይመስገን። ክብሪ ንኣምላኽ እውን። እስከ ጎይታ ይባረኽ። ጎሲናዮ ዘለና ነገር ተሎ ኮይኑ ሎማዓንቲ ወንጌል ኣየሕፍርን እዩ። ወንጌል ኣየሕፍርን እዩ። እስከ ኣእዳውና ሓፍ ኣቢልና እስከ ጀማሪ ኢኹም። ዘረባና ክርስቶስ ክኸውን ከሎ ከመይ ጥዑም መስለኩም ኣሕዋተይ? ዘረባና፣ ስብከትና፣ መዝሙርና፣ ኣኼባና ርኢኹም እንገብሮ ኩሉ ጽቡቕ እንተሎ ኮይኑ ማእኸልና ብዛዕባ ክርስቶስ እዩ።